መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከኣ ኣብ ሓንቲ ጉዳይ ኣብ ጀርመን ዝተፈጸመት ክነግረኩም ይደሊ። እዚ ከኣ ንኹላትና መሃሪ ክኾነና ኢለ እየ። እዚ ከኣ ሓደ ጉዳይ ጥራይ ኣይኮነን፣ ኣብ ዝተፈላለየ ቦታ ተፈጺሙ ኣሎ። ዝተመሳሰለ ጥራይ ይኹን እምበር ካብዚ ክንጥንቀቕ ኣለና። እዚ ከኣ እንታይ እዩ? መኣስ እዩ ሓደ ውልቂ ሰብ ካሕሳ ክሓተካ ዝደሊ? ፈሊጡ ኸኒ ከምኡ ከምስሎ ዶ ይኽእል? እስኻ ገበነኛ ከም ዝኾንካ እሱ ከኣ ካሕሳ ከም ዝግብኦ መኣስ እዩ ኸኒ እዚኢታት ዝጋጥመካ? ካብዚ ክንጥንቀቕ ኣለና። እንታይ እንተገበርና ኸ ብቕልጡፍ ይሓይሽ ክነግረኩም ይደሊ። ነዚኦም ስድራ ቤት ዘጓንፎም ማለት እዩ። ብዘይ ሽም፣ ብዘይ ቦታ፣ ብዘይ ገለ እየ ዝነግረኩም። እዚ ከኣ ኣብ ዝኾነ ሃገር ዘለናዮ ክፍጸም ይኽእል እዩ። ስለዚ ኩላትና ጽን ኢልና ክንሰምዖ ተስፋ ይገብር። መጀመርያ እዚኦም ሰባት በዚ ሶሻል ሚድያ እዮም ረኺቦምኒ። እዚኦም ስድራ ቤት ከምኡ ኣጓኒፍዎም ብጣዕሚ ዘሰንብድ ዝሕዝን እዩ። ግን ብሰላም ክወፁ ካብቲ ጉዳይ ከዓ ዓቢ ተስፋ ኣለኒ። ስለምንታይ ከምኡ ከም ዝኾነ ከዓ ኣብ መጻኢ ክረዳእኩም ደስ ይብለኒ። እቲ ጉዳይ ካብ መጀመርያ ቀጥ ኣቢልካ እንድሕር ሒዝካዮ እቲ ሓቂ ኣብ ጎንኻ እዩ ዘሎ ክትብሎ ትኽእል ኢኻ ብድብድቡ። እስኻ ጥራይ ግን እንታይ እንታይ ክትገብር ኣለካ ክተስተብህል ኣለካ። ሓቂ ሓይሽ እዚኦም ሰባት ክድውሉለይ ወይ ክጽሕፉለይ ከለዉ ብዚ ሶሻል ሚድያ ክንድዚ ኮምፕሊኬትድ ወይ ኮምፕሌክስ ዝኾነ ኣይመሰለንን፣ ከቢድ ጉዳይ ኣይመሰለንን። እዚ ደኣ ከምዝን ከምዝን እንድዩ ኢለ ባዕለይ ክስታይ ገይረዮ ማለት እዩ። ሓንቲ ጉዳይ ጥራይ ከዓ መሲላትኒ። ስለዚ ነቲኣ ደብዳቤስ ያ ትሕቲ ሰዓት 45 ደቂቕ፣ 50 ደቂቕ፣ 55 ደቂቕ ከም ዝወስደለይ ጥራይ ገምጊመዮ። ካብ መጀመርያ ከዓ የሕሲረሎም እቲ ጉዳይ ስለ ዝሰማዕኽዎ። ኣሎራ ካብ መጀመርያ ሕሱር ዋጋ ነጊረዮም፣ ግን ከምዚኣ ዝብለኩም ዘለኹ ከዓ ትሕቲ ሰዓት ዝውድኣለይ መሲልኒ። ንምሸቱ ግን ዳርጋ 5 ሰዓት እዩ ኩሉ ሙሉ ወሲድለይ። እዚ ንዓይ ያ ብጥርሑ ከም ዝገበርክዎ ማለት እዩ። እዚ ከዓ ኣብ መጻኢ ክነግረኩም እየ ኣብ ካልኣይቲ ቪድዮ። ከምዚ ዓይነት ስራሕ እንድሕር ኣለካስ እንታይ እቲ ስምምዕ ከመይ እዩ? እስኻትኩም ከ እንታይ ትብሉ? እቲ ሕጊ ኸ እንታይ ይብል? ድማ ኣብ ከምኡ ከዓ ናትና ርድኢት ክንቅይር ኣለና ኢለዮም እንዴ ድሮ ንዕኦም። ኦይ፣ እዚ ስኒ ክንድዚ ግዜ ዝወስደለይ ኣይመሰለንን። ስለምንታይ ኸ ንክንድኡ ግዜ ከም ዝወሰደለይ ኣብ ካልእ ቪድዮ ክነግረኩም እየ። እሱ ከማን ተራ ይጻወት እዩ። እቲ ስራሕ ጥራይ ኣይኮነን ነይሩ፣ እቲ ኣጋባብ ከማን ጌጋታት ነይርዎ። ሕጂ ከምኡ ምስ በልኩም፣ ዋእ ደሓን ስምረት ሓፍተይ፣ ክስታይ እዚ ብሕጂ ከማን ኣለና እኳ ብሓንሳብ፣ ሓፍትና እንዲኺ፣ ካብ ኣምላኽ ትረኽብዮ፣ and ያ ብሕጂ ከማን እኳ ተድሊና ኢኺ፣ ዋእ ሕጉሳት ኢና፣ ካብ ከቢድ ጉዳይ ከተውፅና ዘለኺ፣ ብጣዕሚ ሕጉሳት ኢና ንዓኺ ምርካብኪ፣ ገለ መለ ገለ ኢሎምኒ ማለት እዩ። በቃ እቲ ወላ ሓደ ካልእ መፍትሒ ኣይሓተቱንን ማለት እዩ። ወይ እንታይ ደኣ እንተገበርና ይሓይሽ ኣይበሉንን። ከባቢ 4 5 ሰዓት ኣድሊኒ እንዳበልኩም እዚኣ ከዓ ከም ክስታይ ሓዝዋ፣ ከም ነጥቢ ሓዝዋ። ኣብ ካልእ ቪድዮ ግን ጽቡቅ ገይረ ክዝርዝራ እየ። በርከ ነጻ ኮይና ግልጺ ኮይና ከዓ ከምዚኢታት ክንዛረበሉ ኣለና። ኣባይ ጥራይ ከዓ ስለ ዘይኮነ ኣብ ይፈልጥ እየ። ቀዳማይ ግዜ ከዓ ኣይኮንን ከምኡ ዘጓንፈኒ ዘሎ። እዚ እንታይ ኸ ክንመሃረሉ ንኽእል ኩላትና? ኣነ እንታይ ክመሃረሉ ይኽእል? እቲ ሰብ ካባይ ዝደሊ ከ እንታይ ክመሃረሉ ኣለዎ ኢለ ከምጻልኩም እየ። ናትኩም ርእይቶ ይደሊ፣ ናይቲ ሕጊ ዝብሎ ከዓ ግን ክዝርዝረልኩም እየ። ባዕልኹም ከዓ ክትፍትሽዎ ትኽእሉ። ኦኬ፣ ሕጂ ናብቲ ጉዳይና ንእተው። ቀዳማይ ነገር ሓደ ክንጥንቀቕ ዘለና፣ ሓደ ሰብ ካሕሳ ብዝተፈላለየ መገዲ ካባኻ ክደሊ ይኽእል እዩ። ብሕልፊ መዓስ እዮም ከዓ ከምኡ ዝፍትኑ? እስኻ ኣፍልጦ ከም ዘይብልካ እንድሕር ፈሊጦም፣ ቋንቋ እንድሕር ዘይትኽእል ኮንካ፣ ሕጊ እንድሕር ዘይትፈልጥ መሲልካዮም፣ ወይ ከምኡ ገሚቶምኻ ክትብሎ ትኽእል ኢኻ እምበር፣ ሓደ እቲ ቋንቋ ብንጹር ዝዛረብ ኣይደፍርዎን እዮም ከምኡ ኢሎም ክትብሎ ትኽእል ኢኻ ብድብድቡ። እዚ ከዓ መዓስ እዩ ክጓንፈካ ዝኽእል? ንኣብነት፣ ከምኡ ከዓ ዝተፈጸመ ስለ ዝኾነ ሓደ ኬዝ ጥራይ ኣይኮነን። እዚኣ ክትጥንቀቁላ። ሓደ ትኬት ዝፍትሽ ትኬትካ ደለዮ ይብለካ። እስኻ ከዓ ኣይትረኽቦን ወይ የብልካን፣ ወትኤቨር፣ ወይ ኣብቲ ሞባይል ኣይጸንሓካን። እዚ ከዓ ሓደ ጉዳይ ጥራይ ኣይሰማዕኹን፣ ዝያዳ ጉዳያት ከምኡ ሰሚዐ። ሽዑ ኣግረሲቭ ይኾኑ። ስለ ብጸሊም ትኸይድ ዘለኻ ታሴራ ከለካ ዶ ይብሉኻ። ታሴራኻ ኣየውጻኻዮን ወይ ኣውጺኻዮ፣ ወትኤቨር። ሽዑ ግን ሃንደበት ወይ እንድሕር ምሳኻ ዘየለ ከማን ሃንደበት እንታይ ይገብሩ ፈሊጦም ከምዚ ነገር ዝገበርካ ነገር ስለ ዝደለኻ ወይ ዝደፋእኻዮም ወይ ዝተንከፍካዮም ኢሎም ወተሃደር ክጽውዕ ይብሉኻ። ከይተንከፍካዮም ወረቐትካ በል ሕራይ ከም ታሴራይ ከርእየካ እሞ ኣድራሻይ ክህበካ እንዳበልካዮም ከምኡ ይትንክፉኻ ወይ ይጉንጹኻ። መታን እሳቶም ሽዑ ካሕሳ ክሓቱ ካባኻ ስለ ዝተንከፍካዮም ወይ ስለ ዝለኸፍካዮም ወይ ስለ ዝደፈርካዮም። ሶ ከምዚኢታት ጉዳያት ኣሎ። ብጽቡቕ ዝወፁ ኸ ኣለዉ። ሳላ ካሜራ ማለት እዩ። ሓስዮም ከዓነ ንኻልእ ሰብ ይእምኑ፣ ምስኦም ዝነበረ ሰራሕተኛ ምስኦም መታን ምስክር ዝኾኖም። ሽዑ እስኻ በይንኻ እንድሕር ኮንካ ወይ ካልኦት ምሳኻ እንድሕር ኣለዉ ከማን ዕሩኽትኻ እንድሕር ኮይኖም እቲ ናቶም ምስክር እሳት ብዙሕ ኣይሰርሕን እዩ። ናይቲ ሰራሕተኛ ካልኣይ ምስክር እዩ ዝሰርሕ። እወ ርእየዮም ተንኪፎሞ እንድሕር ኢሉ እቲ ሰራሕተኛ ካሜራ ከዓ እንድሕር ዘየላ እስኻ ኣብ ኣስጋኢ ቦታ ኣለኻ ማለት እዩ። ካልኦት ሰባት ከዓ ኣብቲ ኣውቶቡስ ዘለዉ ኣበይ ክትረኽቦም ኮንካ ንኣብነት እያ። ከምኡ ግን ከዓ ኣብ ዝኾነ ጎደና ክፍጸም ይኽእል እዩ። ስለዚ ኣብ ከምኡ ክንጥንቀቕ ኣለና። ከምኡታት እንድሕር ተረዲእካ ከዓ ቀልጢፍካ ነቲኦም፣ ኣብ ዝኾነ ጎደና ድዩ ወይ ኣብ ኣውቶቡስ ድዩ ናይቲኦም ካምፕኒ እዚኣን እዚኣን ተፈጺማ ኣላ፣ እቲኣ ካሜራ ናይዚኣ መዓልቲ እዚኣ በጃኹም ሓዝዋ ኢኹም ኢልካ ንፖሊስ ትጽሕፍ፣ ነቲኦም ካምፕኒ ክትጽሕፈሎም መታ ነቲ ካሜራ ዝተመልአ ከይጠፍእ ሽዑ ጭብጢ ክኾነካ ጽባሕ ንኮ ክኸሰካ ስለ ዝኽእል ከምኡ ጥርጣሪ ጥራይ እንድሕር ጌርካ ከማን ከይከሰሰካ በርከቲ ካሜራ ስእሊ ዘሎ ኸ ክሳብ መዓስ እዮም ዘጽንሕዎ ቀልጢፍካ ስጉምቲ ክትወስድ ፈትን። እንተኸሲስኒ እዚኣን እዚኣን ካብ ብሕጂ ክብለኩም ይደሊ። ኣነ ኣይተንከፍኩን ግን ድሮ ከም ዝለኺፍኒ ድሮ ፖሊስ ጸውዕ ኢልካ። ሶ ከማን ፖሊስ እንድሕር ዘይጸውዐ ከምኡ እንድሕር ክስታይ ኣለካ ማለት እዩ። ተረዲኹም? ስለ ዘጓንፍ ከዓኒ፣ ስለ ዘጓንፍ ከምዚ ይጽሕፈልኩም ኣለኹ። ከምኡ ኬስ ስለ ዝፈልጥ ኢልካ ከማን ክትጽሕፍ ትኽእል ኢኻ፣ ጸገም የለን። ብርከ እስኻ ኣቐዲምካ ክተፍልጦም ሕሸካ ካብ ደሓር፣ ሰሓቦ ጉተቶ ተኣቱ ከም ዘይተንከፍካዮ and ክስታይ ከም ዝኾነ ማለት እዩ። እቲ ካሜራ ክሳብ መዓስ ኢኹም ወይ ክሳብ መዓስ ኢኹም ትሕዝዎ ኢልካ ክትሓትት ይሓይሽ እንተ ከም ዘሎ ኢልካ። ኦኬ፣ እቲኦም ሰባት ዝወፁ ካብ ከምኡ ጉዳይ እቲ ካሜራ ዝተመልአ ስለ ዝነበረ ዕድል ገይሮም ማለት እዩ። እቲ ሰብኣይ ግን ሓስዩ ምስክር ክህብ ፈቲኑ። እቲ መሳርሒ ናቱስ ምስክር ክህብ ፈቲኑ። እቲ ምስክር ግን ሓሶት እዩ ነይሩ ማለት እዩ። ነቲኦም ሓበሻ ክስታይ ኣብ ገበን ክእትዎም ደልዩ ነይሩ ማለት እዩ። እዚታት ከዓ ስለምንታይ እዮም ዝፍትኑ? ስለ ዝፈልጡ እቲ ወረቐትካ ኸማን ቀጣ ናብቲ መንግስቲ እዮም ዝነግሩ። ንዓኻ ኸማን ናይ ግዝያዊ ወረቐት ይህልወካ፣ ገለ ከምኡታት ይጥርጥሩ። ስለዚ ስኒ ቀልጢፍካ እቲ ዝኽፈል ክትከፍል ክትደሊ ኢኻ፣ ካብቲ ጉዳይ ክትወፅእ ስለ ዝመስሎም ወይ ድማ ጽልኢ ስለ ዘለዎም ብዝተፈላለየ ሞቲቬሽን ክህልዎም ይኽእል እዩ ነጥብታት ኣብ ሓንጎሎም። እሱ ጥራይ ዘይኮነ ከዓኒ፣ ከምኡታት ከዓ ዝጋጥም መዓስ እዩ፣ ኣዋልድ ከዓ ኮነ ኢለን ወዲ እንድሕር ኮንካ ጽቡቕ ዓይኒ የርእያኻ ገለ ወይ ከምዚ ምሽ ኣለኩም፣ ያ ክቐርበካ ትደሊ ወይ ገጽ ትህበካ፣ ገጽ ትህበካ እዩ ዝበሃል ብትግርኛ፣ ጽቡቕ ዓይኒ ብጀርመን እዩ። ኤኒዌይ፣ ገጽ ትህበካ፣ ሽዑ እስኻ ከዓኒ ምስኣ ኖርማል ትዕልል ወይ ካልእ ከዓኒ ትሓታ። ሽዑኡ ባትስ ኖርማል ካልእ ዝያዳ ርክብ ምስኣ ከም ትደሊ ቡን ዲኻ ትሰቲ፣ whatever። ሽዑ ግን ንሳተን ንኻልእ ክጥቀማሉ ይኽእላ እየን። ከምዚ ገዲድኒ ዶ፣ ተንኪፍኒ ዶ፣ ያ፣ ምሽ ኣለኩም ብዙሕ ነገር ክብላ ይኽእላ እየን፣ ክኸሳኻ ይኽእላ እየን። ኣብ ከምኡ ከማን ክንጥንቀቕ ኣለና፣ ከይተንከፍካየን ከማን ማለት እዩ። ስለዚ ኮነ ኢላ ትቐርበካ መታን ክትከሰካ ንድሓር። እዚኢታት ከማን ዘጋጠመ ኣሎ። ኣብ ኣውሮጳ ዝተፈላለየ ኬስ ሰሚዐ ኣለኹ። ስለዚ ኣብ ከምኡ ከዓ ድሕር ክንብል ኣለና፣ እቲ ኩነታት ክነለልዮ ኣለና ማለት እዩ። ዝኾነት ጓል ዝተዛረበትካ ከምኡ ማለት ዘይኮነስ፣ ግን ከምኡታት ኬስ ከም ዘሎ ኣብ ሓንጎልና ክንሕዝ ኣለና። ብርከ ንዓኻ እዩ ኣስጋኢ እንድሕር፣ ጽባሕ ንኮ ካልእ መጺካ ማለት እዩ። ወይ ድማ ዝኾነ ርክብ ምስኣ ኮሚኒኬሽን እንድሕር ጀሚርካ ብጽሑፍ ከም ገለ ጌርካ ምስክር ክህል፣ እሳ ባዕላ ማለት ድሌት ከም ዘለዋ መረጋገጺ ገለ ዝኾነ ክሳይ ክትሕዝ፣ ኣድላይ እዩ። ተረዲኹምኒ? ሕጂ ንኣብነት እሳ ትዕድመካ እንድሕር ኮይና ክትሕዞ ኣለካ። ንዓባ ምጻእ እባ፣ ንራኸብ እባ ትብለካ እንድሕር ጸኒሓ፣ ድሓር ከዓ ክትከሰካ እንድሕር ኮይናስ ገለ ነገር ክትሕዝ ኣለካ ማለት እዩ። ብሓጺሩ እቲ ኣጓል ዓዲ ከም ጓል ኣንስተይቲ ከዓኒ እያ ዝያዳ ትእመን ካብ ሓደ ወጻእተኛ ጸሊም ድዩ ወይ ካልእ ዓሌት ድዩ። ሶ ናይዚኦም ስድራ ቤት ከዓ ብናይ ቆለውዖም እዮም መመጺኦም እሞ ኣብኡ ከኣቱ ክፍትን እየ፣ ግን ብድብድቡ ካልእ ክነግረኩም ከዓ ደልየ። ከምኡ ኬስስ ከዓ ስለ ዘጋጠመኒ፣ እዚ ካብ ቲክቶክ ዝጅምር ድዩ ቅድሚኡ ከማን ከምኡታት ስለ ዝረኣኹ። ሶ ሕጂ እዚኦም ስድራ ቤት እዚኦም ከዓኒ ደቆም ኣብ ሽፒልፕላትስ ነይሮም፣ ኣብቲ መፃወቲ ናይ ቆለውዕ ማለት እዩ። ሽዕኡ እቲ ሓደ ቆልዓ ምስቲ ሓደ ቆልዓ ይበኣስ ነይሩ። ክበኣስ ከሎ ከዓኒ እቲ ኣቦ ናይቲ ሓበሻ ቆልዓ እንዳጎየየ ካብ ርሑቕ ይመፅእ ኣሎ። ከምኡ ምስ ረኣዮም ከዓኒ ክስታይ ክገብሮም ፈቲኑ፣ ክለቆም ፈቲኑ፣ ካብ ነንሕድሕዶም ካብቲ ባእሲ ጠጠው ከብሎም። እቲ ሓደ ቆልዓ ሽዑ እቲ ካልእ ዓሌት እንዳጎየ ናብ ኣዲኡ ኸይድ ማለት እዩ። ወላ ሓደ ድሕሪኡ ያ ተወዲኡ መሲልዎ እቲ ሓበሻ ኣቦ ቀሲኑ ማለት እዩ። ሃንደበት ሽዕኡ እዚኣ ኣደ ቴሌፎን ሒዛ ትመፅእ። ቴሌፎን ሒዛ ምስ መፀት ከዓኒ ናብ ፖሊስ እንዳደወለት እያ ድሮ። ከምኡ ከዓኒ ናብ ኣምቡላንስ ትድውል፣ ወደይ ተሃሪሙ ኢላ ማለት እዩ። እዚኣ ቆልዓ፣ እዚኣ ኣደ ንወተሃደር ተመልክቶ፣ ወተሃደር ይመፅእ፣ ሰለስተ ግዜ ኣብ ርእሱ ሃሪምዎ ንወደይ፣ እዚ ኣብ ሓበሻ ኣቦ ኢላ ማለት እያ። ሶ እዚ ከዓ ኣሸጋሪ እዩ። ስለዚ ኣንኳይ ዘይወድኻስ ወድኻ ከማን ከምኡ ክትሃርሞ ኣይፍቀደልካን እዩ። ብዛዕባ ኣብ ወድኻ ደቅኻ ክትንክፎም ኣይፍቀደልካን እዩ። እዚ ክርድኣና ኣለዎ። ብዛ ዓዲ ብቃል ጥራይ ክተረድኦም ኣለካ። ክትሃርሞም ኣይፍቀደልካን እዩ። መቕፃዕቲ እንተኮይኑ ክተረድኦም ኣለካ። ካብኡ ንላዕሊ ክትንክፎም ኣይፍቀደልካን እዩ። ዘይወድኻ ከዓ ዝገደደ ማለት እዩ። ካልእ እዩ ዝግብኦ። ንወድኻ ብኣምሆይ ኣምፅዮ ነይረ፣ ወዱ ዝሃረሞ ኣተሃራርማ ይፈላለዩ ገለ ትብሉ፣ ኣብዚ ዓዲ ከምኡ ዝበሃል የለን። መሃረምቲ መሃረምቲ እዩ። ሶሪ፣ እዚ እቲኣ ሕጊ ከምቲኣ ዘላ እንታይ እዩ ዝብለኩም። ሶ ዳን እቲ እሱ ሕጂ እቲ ኣቦ 4500 መቕፃዕቲ ክኸፍል ነይርዎ። ገሊኦም ኣብቲ ኮመንት ብዙሕ ዓይነት ኮመንት እዩ ፀኒሕኒ ኣብቲ ናብትን፣ ግን ሓደ እንታይ ኢሉ፣ ያ ንወፃእተኛ ነይሮም እንተዝኾኑስ ምስ ወሰድሉ ወዱ እሞ ኣይወሰድሉን፣ ወሲዶሞ ንኳ ከዓ ኣይተፃሓፍን ኣብቲ ጋዜጣ። ጥራይ ሃሪምዎ 46,500 ኦይሮ መቕፃዕቲ ከፊሉ ማለት እዩ እቲ ኣቦ ንወዱ ዝተንክፎ። ንዘይወድኻ ደኣ ኸ ዝገደደ መንግስቲ ይቐፅዓካ፣ ብልዕሊኡ ከዓ ካሕሳ ነቲኦም ስድራ ቤት ክትከፍል ኣለካ። ብኡ ከዓኒ ወረቐትካ ክበላሸው እዩ፣ ፐርከ ከም ሓደ ዓብ ገበነኛ ኢኻ ትቁፀር፣ ከምኡ ከማን ቆልዓ ዝተንከፍካ ማለት እዩ። ሶ እዚኢታት ከድሕኖም ኢለ እዚኣ ደብዳቤ ፅሒፈ ማለት እዩ። እቲኣ ጉዳይ እቲኣ ያ ተፍርሓካ እያ፣ ግን ኣነ ከምዚ ዝርድኣኒ ፅቡቕ ብዘይ ፀገም ዝወፁ ኮይኑ ይስምዓኒ። እንተ ከምኡ ዘይኮነ ከዓኒ ጠበቓ ክሕዙ ኣለዎም። ኣብ ከምዚ ጉዳይ እዚ ከዓኒ ጠበቓ ቀልጢፎም ሒዞም እንዲዮም እዚኦም ስድራ ቤት ኦልሬዲ 2500 ገለ ከፊሎሞ፣ ከምዚ መጀመርያ ተኸፍሎ ማለት እዩ። ዕርቡ እንዲኹም ትብሎ፣ I don't know፣ መቸም ከፊሎም ኣለዉ። ወላ ሓደ ግን ብዙሕ ዝገበሮ የለን። እቲ ጠበቓ ኣነ እዚኣ ደብዳቤ ፅሒፈሎም ዘለኹ። እቲ ፀገም እንታይ እዩ? ቋንቋ እንድሕር ዘይትኽእል ኮይንካ ጠበቓ ኸማን ኣብ ከምዚ ብዙሕ ክሕግዘካ ኣይክእልን እዩ። ክተረድኦ ኣለካ። ኣየናይ ነጥብታት እዩ ኸ ኣገዳሲ እስኻ ኣይትፈልጦን ኢኻ። ኣነ ግን ንዓይ እንድሕር ነጊርካኒ ግን ክሓተካ ይኽእል እየ። ኣየናይ ነጥብታት እዩ ካብዚ ጉዳይ ዘውፀካ? እዚኣ ዓባይ ፍልልያ ካብ ኩሉ ቋንቋ እንድሕር ዘይትፈልጥ ኮይንካ። ቋንቋ ትፈልጥ እንድሕር ኮይንካ ከዓ ከምዚኣ ናተይ ደብዳቤ ባዕልኻ ክትፅሕፎ ትኽእል ኢኻ። ርድኢት ናይቲ ሕጊ እንድሕር ኣለካ። ኣነ ኣገዳሲት ኣይኮንኩን ወይ ካልእ ሰብ ጀርመን ዝኽእል ኣገዳሲ ኣይኮነን፣ ባዕልኻ ትውድኦ ማለት እዩ። ጠበቓ ደሓር ኢኻ ኣብ ከምዚ ጉዳይ ትሕዝ። እዚ ከዓ ክርድኣና ኣሎ። ኢላ ገንዘብ በዚሕካ ኣሎ ኢኻ ጠበቓ ትሕዝ ኣብዚ ጉዳይ እዚ። ብርክ ባዕልኻ ክትፈትሖ ትኽእል ኢኻ መጀመርያ። ኣሎራ ሶ ድሓር እዚ እሱ ጥራይ ዘይኮነ ናይ ጠበቓ ካሪታስ ከማን ክሕግዙኻ ኣይክእሉን እዮም። ገሊኹም ኣብ ካሪታስ ትኸዱ በየናይ ቋንቋ ኢኻ ንዕኦም ትርድኦም? ኣብ ከምዚ ጉዳይ ካብ መጀመርያ ኣጻቢብካ፣ ኣጻፊፍካ፣ ብንእሽተይ ማለት ዲቴይልስ ብልክዕ ክኸውን ኣሎ እቲ ደብዳቤ። ብድብድቡ ኣይከውን እዩ። ወይ ኣብ መንጎ ደው ኢሎምለይ ነይሮም እንዲዮም እዚኦም ስድራ ቤት ከምዝን ከምዝን ኢሎም ነጊሮምኒ፣ እሞ ሓራይ ደሓን ክፅሕፈልኩም እየ ብክንዲ ዝዋጋ ኢለዮም። እቲ ውሑድ ስራሕ ይመሲልኒ፣ ንእሽተይ ደብዳቤ ኣመሲላትኒ፣ ግን ሰለስተ ገጽ ፅሒፈሎም ኣለኹ። ሕጂ ብርክት ትካል እቲ ጉዳይ ኮምፕሊኬትድ እዩ። ድሓር ኣብ መንጎ እንታይ ኢላትኒ እቲኣ ኣደ፣ ኖ፣ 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 ደሓን እቲ በዓልቲ ቤተይስ ክስታይ ይሕሾ፣ ናብኡ ከይዱ ክዛረብ ይሕሾ፣ ኣብኡ ከሎ ዘይነግሮም፣ ኣብኡ ከይዱ ዘይነግሮም። ዋ፣ እዚ ከዓ ዝገደደ፣ ዝገደደ። ጠበቓ ከማን ይሓይሽ ሽዑ። ባዕልኻ ነገር ትፅውዕ ኣለኻ። እስኻ እንታይ ትፈልጥ? እቲ ፖሊስ ንዓኻ ከመይ ይርእየካ? ምሳኻ ኣብ ጎንኻ ድዩ ዘሎ? ይኣምነካ ድዩ? ብቓልካ ዝበልካዮ ክፅባሕ ንኮ እንታይ ምስክር ኣለካ? መሊስካስኒ ምስክር ዘይብሉ ስራሕ ትሰርሕ ኣለኻ። ኣብ ኣስጋኢ ቦታ ከለኻ፣ ዋ፣ እዚ እኳ ዝቆልካ። እሞ ሓፃር እንድያ ዘይገበሮ እሞ ኣብኣ ከምኡ ከይዱ ዘይነግሮም። እዚ ከዓ ኣይርድኣንን እዩ። ቀዳማይ ነገር ብምንታይ ደኣ፣ ስለምንታይ ከምኡ እንድሕር ከምኡ ሓሳብ ኣለኩም፣ ስለምንታይ ኮንታክት ትገብሩኒ? ክትገብሮ ምኽኣልኪ። ኦኬ፣ ኪዱ ደሓን ድላይኩም ወስኑ ክብሎም ምኽኣልኩ። ግን ኣስጋኢ ነገር እንዳገበሩ ከዓ በቲ ንዓይ ይሓቱኒ ኣለዉ፣ እዚኣ ዶ ትሰርሕልና? በቲ ግን ከዓ ደሓን ከይደ ዘይነግሮም እንታይ ኣለዎ ድዩ እንታይ ወላ ሓደ ናይን። ኣብ ከምዚ ጉዳይ ጌጋ እዩ ናብ ፖሊስ ኬድካ ባዕልኻ እዝን እዝን ክትብሎም። ብርኪ ንዓኻ ወላ ሓደ ትርፊ የብልካን፣ ቋንቋ ከዓ ኣይትረዳድኡን ኣለኹም። እስቲ ፖሊስ ከ ልክዕ ከምቲ ስኻ ተረድኦ ዘለኻ ከ ይፅሕፎ ድዩ? እንታይ ውሕስና ኣለካ ኣብቲ ፖሊስ ከኒ? ምናልባት እሱ ከማን ጸለምቲ ይጸሊ፣ ምናልባት ተረዲኹምኒ፣ ወይ ኣይግደሰሉን እቲ ጉዳይ፣ ስቕ ኢሉ ስንዕ ስንዕ የብሎ። እቲ ጉዳይ ሽዑ ባዕሉ ይዓቢ። ስለ እቲ ዝጸሓፍካዮ ወይ ዝበልካዮም ዘይእምኖም ክትእምኖም ኣለካ። ቤት ፍርዲ ከይበጽሐ ከሎ ገና ኣብ ታሕቲ ከሎ እንዳ ፖሊስ ከሎ እቲ ጉዳይ ኣብኡ ክትዓጽዎ ክትፍትን ኣለካ። ኣብኣ ክትዕወት ኣለካ። ናብ ካልእ ደረጃ ከይበጽሐ። ናብኡ ግን እንድሕር ኬድካ ቆጸራ ሃቡኒ፣ ኣነ ባዕለይ ብቓለይ ክነግረኩም እየ። ኦኬ፣ ተርጓማይ ሒዝካ ከማን ክትከይድ ምኽኣልካ። ግን እስኻ ክትሕዞ ኣለካ። እቲ ወረቐት ዝጸሓፍካዮ የብልካን። ተርጓማይ ኣብ መንጎኻ ኸ እንታይ ይጋገይ ኣሎ? ኣብ ምትርጓም ከ እንታይ ይጋገይ ኣሎ? ካልእ ሰብ ከም ኣነ ወይ ካልእ ሰብ እንድሕር ጽሒፍልካ ግን ኣልሜኖ እቲኣ ዝጸሓፍኩልካ ከማን ኮፒ ፔስት ጌርካ መሊስካ ቸክ ክትገብራ ትኽእል ኢኻ። ግዜ ወሲድካ ረጊእኻ ኣብ ቻት GPT ድዩ ኣብ AI ድዩ ኣብ ዝኾነ እዚኣ ተርጉምለይ ብትግርኛ ክትብላ ትኽእል ኢኻ። ሽዑ ኣልሜኖ ከዓ እንታይ ከም ዝጸሓፍኩ ክትፍትሸኒ ትኽእል ኢኻ። ከምኡ ግበርዎ ከዓ እየ ዝብሎም ነቲኦም ከምኡ ዝሰርሓሎም። ስለዚ እቲ ሕግታት፣ እቲ ኣጋባብ ክርዳኣና ኣለዎ። በዚኣ ክትከዱ ከዓ ይላበበኩም ማለት እዩ። እዚኣ ደብዳቤ ሕጂ ከንብበልኩም እየ። እስኻትኩም እንታይ ትግምቱ? እቲ ጉዳይ ጽቡቕ ክኸይድ ዶ ትብልዎ? ኣነ ጽቡቕ ክኸይድ እዩ፣ 99 ካብ 100 ይብል ማለት እዩ። እቲ ዕድልሲ ላዕሊ እዩ። እንድሕር ከም ገለ ካልእ ከዓ ክስታይ ዘየለ ኣነ ዘይፈልጦ ወይ ብካልእ ከዓ ከይመፅዎም እቲኦም ስድራ ቤት፣ ግን እቲ ዕድል ላዕሊ እዩ፣ እቲ ጉዳይ ክዕፀወሎም ኣብ እንዳ ፖሊስ ከሎ እቲ ጉዳይ ይብል ኣነ። ንስኻትኩም ከመይ ትግምትዋ? እዚኣ ደብዳቤ ምስ ሰማዕኹማ፣ እዚኣ ደብዳቤ ከመይ ትረኽብዋ? ሓጋዚ ዶ ትብልዎ ኸኒ? ከመይ እዩ እቲ ናትኩም ርድኢት ኣብ ከምዚኢታት ክፈልጦ ደስ ይብለኒ። በርከ እቲ ሕብረተሰብና ብዙሕ ግዜ፣ እቲኦም ሕብረተሰብና ክብል ጌጋ እዩ፣ ሶሪ፣ እቲኦም ክሳብ ሕጂ ዘጓነፉኒ ሰባት ከምዚ ቀሊል ነገር እዮም ዝሓስቡ። ከምኡ ክሓቱኻ ከለዉ ከምዚ ስንዕ ስንዕ ኣቢልካ ዝኾነ ወረቐት ክትጽሕፍ ትኽእል። ከምኡ ግን ኣይኮነን። ኮፍ ኢልካ ግዜ ወሲድካ ሓሲብካ መዚንካ ኢኻ ከምዚኢታት ወረቐት ትጽሕፍ ክብለኩም ይደሊ ከዓኒ። ከምዚ ብቴሌፎን እንዳበልካ ንስንዕ ስንዕ ከብሎ ኣይክእልኒ። ከምኡ ከዓ ባይላትና እዚኣ ኣደ እሞ ደሓን ኣብ ቴሌፎን ክርዳእኪ እሞ እስኺ ትጽሕፍሉ። ናይን ከምኡ ዝኸውን ኣይኮነን። በርከ ጽባሕ ንኮ ካሊእ ኢለኪ ክብለኒ ስለ ዝኽእል ኣነ ብኸምኡ ኣይሰርሕን እየ። በቲ ኣናተይ መገዲ ከዓ እንታይ እያ ኣነ ክሰርሓላ ዝኽእል ከም ድላይ ከዓ ክደጋግሞ መታን እስኻ መሊእኻ ክትሰደለይ ኣለካ። ኣነ ከዓ 10 ግዜ ክሰምዖ ዘይተረዳእኒ ክደጋግሞ። ኣብ ቴሌፎን ግን ናብ ካልእ ዘረባ ተላግስ፣ ካልእ ፋሕፋሕ ይብል፣ ኣዘራርባኻ ምናልባት ኣይርድኣንን ወይ ኣነ ንባዕለይ ኣይሕዞን ይኸውን። ሶ ንዓይ እሳ እያ ዝሓፀረት። ጽባሕ ንኮ ከዓ እዚኣ ኢኻ ሰዲድካለይ፣ እዚኣ እየ ጽሒፈልካ ኢለ፣ ውሕስና ኣለካ ንዓኻ፣ ንዓይ ከዓ ውሕስና ኣለኒ። እሱ እዩ ከምኡ ገይረ እየ ክሰርሕ ዝደሊ። ከምኣ ከዓ እንድሕር ክትሰርሑ ጥራይ ደሊኹም ኢኹም ትሓቱን እምበር፣ ኖ፣ ኖ፣ ብግድን ኣብ ቴሌፎን ሰዓት ክዛረበኪ ኣለኒ፣ ቅድም በብሓደ ክነግረኪ እሞ ሽዑ ባዕልኺ ትገብርዮ ኣይሰርሕን እዩ ምሳይ። ሽዑ ድሕሪ ብክንደይ ኣብዚኣ ከማን ክንደይ ምጽሓፍ ነይራትና፣ ድሕሪ ክንደይ ኦኬ በሉ፣ ኦኬ በሊ ክንሰደልኪ ኢና ኢሎምኒ ማለት እዩ። ኦኬ፣ ሕጂ ጥራይ ኣነ ትምህርቲ ክኾነና እየ ዝነግረኩም። እዚ ባይ ዘ ወይ ናቶም ናይ ግድን ዘይኮነስ ብዘይብኡ ሽሞም ኣይትፈልጥዎም፣ እዚ ከተማኦም ድዩ ዓዶም ኣይትፈልጥዎም። ግን ትምህርቲ እዩ። በርከ ኣብቲ ሕብረተሰብና ብዙሕ ብዘይ ርድኢት ዝግበር ኣሎ ከም ዝሪኦ ዘለኹ ድማ ኣብ ዘይጠንቅና ይእትወና ኣሎ። ሶ ሕጂ ክደንብበልኩም እየ፣ ጽን ኢልኩም ክትሰምዑኒ ተስፋ ይገብር። ግን ሰለስተ ገጽ እያ። ቅድም ብጀርመን ከንብቦ ክፍትን እየ፣ ደሓር ብትግርኛ እንዳተርጎምኩ። እዚኣ ደብዳቤ ከዓ ባዕልኹም መስክሩለይ፣ እንታይ ትብልዋ፣ ከመይ ትብልዋ። ኦኬ፣ ኣሎራ፣ Stellungnahme und Sachverhaltsschilderung እንታይ ማለት እዩ? ከመይ እዩ ነይሩ እዚ ጉዳይ? ከርድኣኩም እየ ኣብዚ Stellungnahme፣ እዚ እቲ ናቱ ክስታይ ማለት እዩ። እንታይ ከም ዝነበረ ክነግረኩም እየ ዝብል ኣብ ቅድሚ መጀመርያ ጽሒፈ። ብሩኽ ስኞረ፣ ያ፣ ሄር፣ እንታይ ዝበሃል፣ ሚስታ፣ ያ፣ ሚስታ እቲ ሰብኣይ ኣብኡ ኣብቲ እንዳ ፖሊስ ዝሰርሕ ብሽሙ ጽሒፈሉ ማለት እዩ። ኩሉ ግዜ ከዓ ብሽም እቲ ሰብ ዝጸሓፈልካ ክትጽሕፈሎም ይሓይሽ ካብ ብዘይ ሽሙ። ብርከ ናይ ክብረት እዩ። Dear Sir, Madam and Sirs ክትብል ብጠቕላላ ክትጽሕፍ ምኽኣልካ፣ ግን በቲ ሽሙ እንድሕር ጽሒፍካ ጽቡቕ እዩ። እዚኣ ከዓ ከም ትምህርቲ ትኾነኩም። Ich nehme Bezug auf den oben genannten Vorwurf der Körperverletzung zum Nachteil des Jungen Peter ክብሎ እየ ኣብዚ ሕጂ መታን ክትቀለልና። እቲ ቆልዓ ፒተር ኣይኮነን ሽሙ ነይሩ፣ ግን ፒተር። Ich weise diesen Vorwurf entschieden und vollumfänglich zurück. Ich habe das Kind zu keinem Zeitpunkt geschlagen oder anderweitig körperlich misshandelt. እዚኣ እንታይ ትብል ዘላ? ኣነ እቲ ዝበልኩምኒ ዝገበርካዮ ማህረምቲ ነቲ ቆልዓ ፒተር ዝበልኩምኒ ድማ ከዓ ኩሉ ዝበልኩሞ ካብ ነብሰይ ከልግሶ ይደሊ። ኣነ ኣይገበርኩዎን ኣይወዓልኩዎን እዚ ጉዳይ። ኣብ ወላ ሓደ ሰዓት ደቂቕ ኣይተንከፍኩዎን ኣይሃረምኩዎን ወይ ያ ክስታይ ኣይገበርኩዎን እዩ ዝብል ማለት እዩ። Wir leben seit 10 Jahren friedlich, ohne jegliche Konflikt in unserer Nachbarschaft. Um den Sachverhalt lückenlos aufzuklären, möchte ich den tatsächlichen Ablauf der Ereignisse hiermit richtigstellen. ንሕና 10 ዓመት ብሰላም ኢና ኣብዚ ከባቢ ንቕመጥ፣ ብዘይ ባእስን ምስቲኦም ጎረባብትና። ኣብቲ ገዛውቶም እንዲ ነይሩ፣ ብኸምኡ ከምኡ ጽሒፈሎም። እዚ ጉዳይ እዚ መታን ብደንቢ ክነረዳኣኩም ኩሉ በብሓደ ክነግረኩም እየ። ኣብዚኣ ደብዳቤ ደቂቕ ገይረ ኣድቂቐ እቲ ጉዳይ ክዝርዝሮ እየ ኣብዚ ደብዳቤ እዚ ኢለ ጽሒፈሎም። እቲ ጉዳይ ኣብቲ መጻወቲ ናይ ቆልዑ ዝተፈጸመ ቀዳመይቲ ኣርእስቲ እሳ፣ ich beobachtete aus der Ferne, wie mein Sohn und der Junge Peter miteinander anrangelten. Um die Situation zu beruhigen, eilte ich sofort herbei, zog die beiden Jungen trennend auseinander und forderte sie auf, aufzuhören. In mittelbarer Nähe befanden sich keine weiteren Personen. ኣነ ካብ ርሑቕ ይሪኦም ኣለኹ እዚኦም ቆለውዕ ክበኣሱ። እንዳጎየኹ ከዓ ከይደ እቲ ንክልቲኦም ፈላለዮም፣ ግደፉ ከዓ ኢለዮም። ኣብቲ ከባቢ ግን ማንም ሰብ ጥቓና ኣይነበረን ኣብ ቀረባ። Direkt danach rannte der Junge zu seiner Mutter, die am Spielplatz saß. Während ich noch bei meinem Sohn stand, kam die Mutter auf mich zu, allerdings ohne das Gespräch mit mir zu suchen. Sie telefonierte bereits mit der Polizei und rief direkt auch im Anschluss einen Krankenwagen. Ich war völlig sprachlos über diese Reaktion. Die kurz darauf eingetroffenen Polizeibeamten nahmen lediglich meine Personalien auf, befragten mich jedoch nicht zum konkreten Tatvorwurf. እቲ ቆልዓ ናብ ኣዲኡ ምስ ሃደመ፣ ሽዑ ሽዑ ኣዲኡ ትመጽእ ናባይ፣ ቴሌፎን ሒዛ፣ ድሮ ሞባይል ቴሌፎን ሒዛ ንወተሃደር ትጽውዕ፣ ከምኡ ከዓኒ ነቲኦም ኣምቡላንስ ትጽውዕ ይርኢ ኣለኹ። ኣነ ብጣዕሚ ሰንቢደ፣ እንታይ እዩ ዝፍጸም ዘሎ ኢለ ኣይተረዳእንን። ሽዑ ሽዑ ከዓኒ እቲ ወተሃደር ይመጽእ ኣሎ፣ ናተይ ታሴራ ደልዩ፣ ኣነ ከዓ ሂበዮም ማለት እዩ። ብዙሕ ግን ኣይሓተቱንን። ኣብዚኣ ከዓ ኣገዳሲት ነጥቢ ይጽሕፈሎም ኣለኹ። መታን ምስክር ክህልወኩም እዚ ክብለኩም ይደሊ ኢለ ይጅምረሎም ማለት እዩ። Hinweis zu Beweiserhebung ኢለ እያ። Da mir keine Kamera vor Ort bekannt sind, rege ich an, über öffentliche Aushänge nach Zeugen zu suchen, die den Vorfall eventuell aus der Ferne oder aus den Fenstern der umliegenden Häuser beobachtet haben. ኣነ ወላ ሓደ ክስታይ በደል ስለ ዘይብለይ ማለት እዩ። እንተተኻኢሉ ኣብቲ ከምቲ ዝርድኣኒ ካሜራ ኣብቲ ከባቢ የለዋን፣ ግን ኣነ ዝሓስቦ ዘለኹ እንታይ እዩ፣ እንተተኻኢሉ እስኻትኩም ኣብኡ ዝኾነ ወረቐት ለጥፉ፣ ሰባት ክንደሊ ምስክር ናይዚ ጉዳይ ዝኾኑ ብፍኒስትራ ገይሮም ዝረኣዩና ወይ ካብ ርሑቕ ኣብቲ ከባቢ ዘለዋ ገዛውቲ ወይ ብኡታት ዝንቀሳቐስ ዝነበረ ሰብ ካብ ርሑቕ እንተገለ ርእዩ ወይ ብፍኒስትራ ኣብ ገዛ ከሎ ዝረኣየ ሰብ ኢልኩም በጃኹም ሰብ ርኸቡለይ፣ ምስክር ኣነ ከም ዘይገበርኩ ይኣምነሉ ማለት እየ። ካልኣይቲ ደረጃ ከዓ gezielte Einschüchterung und Bedrohung am ዕለት ያ ጽሒፈሉ ኣለኹ፣ ኣገዳሲ ይኮን ንዓኹም መኣስ እዩ እቲ ዕለታት። ሶ እንታይ ማለት እዩ? እዚ ከዓኒ ደሓር ከፈራርሕዎም ፈቲኖም እቲኦም ፋሚሊ፣ እቲ ወድና ተሃሪሙ ዝብሉ ማለት እዩ። Gezielte Einschüchterung und Bedrohung ይበሃል። ከፈራርሕዎን ያ፣ ክስታይ ክገብርዎም ማለት እዩ። ሕጂ እዚኣ ኣገዳሲት ነጥቢ እያ። ደሓር እዮም ኢሎምኒ። እዚ ከዓኒ እቲ መጀመርያ እዚኣ ቀዳመይቲ ዝበልክዎ ጥራይ ዝጽሕፍ እዩ መሲልኒ። ደሓር ግን እዚኢታት ከዓኒ ነጊሮምኒ እቲኦም ፋሚሊ ማለት እዩ። እዚ ከኣ እባ ተፈጺሙ። ድሕሪኡ እኳ ከምዚ ገይሮምና ገለ ምስ በሉ ከኣ ብኸምኡ ከኣ እቲ ዋጋ ኣቐዲመ እቲኣ ቀዳመይቲ ጥራይ መሲላትኒ። እዚኣ፣ እዚኢታት ደሓር እዩ፣ ማለት ቁሩብ ምስ ተዛረብና እዩ መጺኡ። ዋጋ ድሮ ከኣ እቲ ሓደ ነጊረ ነይረ ማለት እዩ። ሶ እቲ ዋጋ ዘኽብሮ ከኣ እቲ ጉዳይ ዘናውሖ ጉዳይ ከኣ በዚሑ። ስለዚ እቲ ኩንትራት ኣብ መንጎ ክልቴና ዝነበረስ ተቐይሩ ኣሎ። ግን እቲኣ ዋጋ ስለ ሓንሳብ ዝበልኳ ከምኣ ኣላ እሞ ክሳብ ሕጂ ደሓር ግን ክንዛረበሉ ኢና። እዚ ከኣ ኣብታ ካልኣይቲ ቪድዮ ብደንቢ። So, die Familie des Jungen lebt nicht in unserer direkten Umgebung, dennoch suchte ich offenbar gezielt nach uns. ዕለት ክንድዚ፣ ሰዓት ክንድዚ፣ ሶሪ፣ ብትግርኛ ቅድም ክነግረኩም እባ። እቲኦም ፋሚሊ ምሳና ኣይቅመጡን እዮም፣ ግን ኣብቲ ከባቢ ክደልዩና ውዒሎም ዕለት ክንድዚ፣ ቀንዲ ንዓና ኢሎም መጺኦም ማለት እዩ ካብቲ ከባቢ ገዛውቶም። ንሕና፣ also, dann ዕለት ክንድዚ ክሳዕ፣ am so und so vielten ንሕና ኣነን ደቀይን ምስ ሰበይተይን ካብ ሬቨ ንወጽእ ኣለና፣ ካብቲ ሓደ ሱፐርማርኬት ንወጽእ ኣለና። ሃንደበት ከኣ ሓደ ጸሊም ማኪና ሒዙ ጠጠው ይብል። ሽዑ ካብቲአን ማካይን ከኣ ክልተ ጎበዝ ኣወዳት ወጺኦም ኣግረሲቭ፣ እስኻ ንሓወይ ሃሪምካዮ ዝብሉ ኣወዳት ወሪዶም ማለት እዩ። ካብቲኣ ማኪና የፈራርሕዎ ነቲ ሓበሻ ኣቦ ማለት እዩ። እቲኦም ክልተ ጎበዝ ኣወዳት ከኣ ኣሕዋት ናይቲ ንእሽተይ ቆልዓ እዮም፣ ዓበይቲ እዮም። ንሳቶም ግን መን እያ ከኣ ማኪና ትዝውር? እቲኣ ኣደ እያ ትዝውር። እሳ ከኣኒ ምስኦም ትወጽእ፣ እሳ ከኣኒ ትቋየቆና፣ ንወደይ ተንኪፍኩሞ ኢላ ብጣዕሚ ሓሪቓ ትወጽእ ካብቲኣ ማኪና፣ ዓው ዓው ትብል ኣብኡ። ኣብኡ ሽዑ ጀርመን ከንብበልኩም እሞ ቅድም ኩሉ ግዜ። Es entstand eine extrem bedrohliche Situation. Meine Ehefrau geriet in Panik, zitterte am ganzen Körper und rief mir auf Tigrinya, ich sollte weglaufen, da ich gegen die Personen keine Chance zur Verteidigung hätte und wir nicht wissen könnten, ob sie Waffen mit sich führen. Unser 7-jähriger Junge begann vor Angst laut zu weinen. ብጣዕሚ ኣስጋኢ ኩነታት ተፈጺሙ፣ ተፈጢሩ። ሰበይተይ ብጣዕሚ ፈጥፈጥ ኢላ፣ ሰንቢዳ፣ ኣነ ኸኣ ከምኡ። ብትግርኛ ትብለኒ ንሳ ኸኣኒ፣ "ኪድ ህደም፣ ኪድ ኢኻ ከይትበኣስ ምስዚኦም ኣወዳት፣ ኣይ ዕድል የብልካን ክትውድቖም፣ እንታይ ንፈልጥ ከ እንታይ ሒዞም ከም ዝመጹ፣ ካራ ድዮም ገለ ሒዞም ከይኮኑ፣ ህደም ኢኻ እስኻ፣ ህደም" ኢላ ዓው ኢላ ትዛረበኒ ብትግርኛ። ኣነ ብጀርመን ነጊረዮ ማለት እዩ። እቲ ካልኣይ፣ እቲ ቆልዓ፣ እቲ ሓደ ወድና ኸኣ፣ ዝያዳ ቆለውዕ እዮም ዘለዎም። እቲ ሓደ ወድና ኸኣ ወዲ 7 ዓመት፣ ዓው ኢሉ ይበኪ ሰንቢዱ። ሽዑ፣ als meine Ehefrau ihr Mobiltelefon zog, um die Bedrohung per Video zu dokumentieren, ging einer der Männer aggressiv auf sie zu, um ihr das Handy zu entreißen. Dies wurde im letzten Moment durch die Mutter des Mannes verhindert. Die Angreifer stiegen daraufhin ins Auto und flüchteten weg. Meine Frau verständigte umgehend die Polizei. Durch den plötzlichen Angriff ließ mir vor Schrecken unsere gesamten Einkäufen fallen, die verstreut auf dem Boden lagen. Ich selbst war zu diesem Zeitpunkt bereits schutzsuchend in einem Gebüsch geflohen. ሰበይተይ ቴሌፎና ኣውፂኣ ከዓኒ እቲ ጉዳይ ብቪድዮ ዶኩመንት ክትገብሮ ደልያ ነይራ፣ ክትስእሎ ደልያ ነይራ እቲ ኩነታት። ሽዑ ግን ኣግረሲቭ ኮይኑ እቲ ሓደ ጎበዝ ወዲ፣ ካብቲኦም ክልተ ነቲኣ ሞባይል ክትስሕባ ደልዩ፣ ከምኡ ክገብር ክፍትን ከሎ ግን እቲኣ ኣዲኡ ደፊኣቶ፣ ክሕዛ ከም ዘይብሉ እቲኣ ሞባይል ኢላቶ፣ ከይትንክፋ ኢላቶ። ሽዑኡ ደድሕሪኡ ከዓኒ፣ ኩላቶም ሃዲሞም ናብ ማኪንኦም ከይዶም ቀልጢፎም ካብቲ ቦታ ኣልጊሶም ማለት እዩ። ንሕና ከኣ ክንወጽእ ከለና ካብቲ ሱፐርማርኬት ስለ ዘሰንበዱና ኩሉ እቲ ኣስቤዛና ኣብቲ መሬት ዛሕዛሕ ኢሉ ወዲቑ ማለት እዩ። ሰብኣየይ ከዓኒ ኣብቲ ግዜ እቲ ተሓቢኡ ኣብቲ ካልእ ጎደና ነይሩ ማለት እዩ። ኣብ ከምዚ ኣግራብ ገለ ዝነበረ ኣብኡ ተሓቢኡ። ኣብዚኣ ኸዓ እንታይ ይፅሕፈሎም ኣለኹ? Hinweis zur Beweiserhebung። ኣብዚ ኸዓ ምስክር ንደሊ ኣለና ማለት እዩ። Ich bitte dringend darum, die Videoaufzeichnung des Rewe-Supermarktes im Außen- und Eingangsbereich oder auf der Straße für den relevanten Zeitraum, Datum und Uhrzeit zu sichern, um diesen Vorwurf und das Kennzeichen des schwarzen PKWs zu überprüfen, wobei weder ich noch meine Frau sich an die Farbe erinnern können. Die Angabe der Farbe des PKWs beruht auf die Aussage der Kinder. ኣብዚ ኸዓ እንታይ ጽሒፈ? እዚ ኸዓኒ መታን ምስክር ክህልዎም፣ ንሕና ንልምነኩም፣ ዝኾነ ቪድዮ ኣብቲ ደገ ናይቲ ሱፐርማርኬት ዝነበረ ወይ ድማ ኣብቲ ውሽጢ ዝነበረ ኣብኡ፣ መታን ምስክር ክህልወና እቲ ጉዳይ ከመይ ከም ዝነበረ ስኒ ኣብ ናይ ዕለት ክንድዚ ናይ ሰዓት ክንድዚ ክደልዩልና ክትሓቱልና፣ ካብ ኩሉ ከዓኒ እቲኣ ታርጋ ናይቲኣ ማኪና ክንረክብ። እቲኣ ማኪና ጸላም እያ ነይራ ይብሉ ደቅና። ኣነን ሰበይተይን ግን ኣይንዝክሮን ኢና። እቲ ሕብራ ኸማን ምስቲ ስምባደ ዝነበረናስ እቲኣ ሕብራ ኣይንዝክራን ኢና። እቲኣ ማኪና ከምዛ መፀት ጥራይ ኢና ንዝክር። ኦኬ፣ ሳልሰይቲ ነጥቢ፣ ኣገዳሲት ነጥቢ ንዕኦም ካብዚ ጉዳይ ክተውፅኦም ዝኣምነላ ማለት እያ። Massive psychische Folgen und Bedrohungslage für unsere Familie. ብጣዕሚ፣ ያ እምሮና ጸቕጥም እምሮ ገይርና ዘሎ ጉዳይ ንዓና ንሙሉእ ፋሚሊ ኣብዚ ክነረዳእኩም ንደሊ ትብል ነጥቢ እያ ማለት እዩ። Seit diesem Vorfall lebt unsere Familie in ständiger Angst und unter einem selbst auferlegten Hausarrest. Wir verlassen die Wohnung nur noch für das Nötigste. Unsere Kinder dürfen nicht mehr alleine auf dem Spielplatz oder den Schulweg bestreiten. Meine Ehefrau leidet unter massiven Konzentrationsstörungen bei ihrer Arbeit im, ja, und kann sich nicht konzentrieren, da sie sich ständig Sorgen um die Familie macht. እንታይ ማለት እዩ እዚ ኸዓ? ካብ እዚ ጉዳይ ዝፍጸም ንሕና ኩላትና ኣብ ፍርሓት ኢና ንነብር ዘለና። ኩላትና ኸዓ ኣብ ገዛ ኢና። እቲ ኣገዳሲ ጉዳያት እንድሕር ኣሎ ጥራይ ኢና ንወፅእ። ንባዕልና ስኒ ንነብስና ገዲድናያ ክንእሰር እቲ ጉዳይ ስለ ኣፍርሕና ዘሎ። Selbst auferlegten Hausarrest ይበሃል እዚ ኸዓ ብጀርመን። ደቅና ናብ ትምህርቲ ወይ ኣብቲ መጻወቲ ናይ ቆለዋዕ ንበይኖም ኣይንሓድጎምን ኢና። ሰበይተይ ኣብ ስራሕ እንድሕር ኣለዋ ምንም ቅሳነት የብላን፣ ኮንሰንትሬሽን ይኸብዳ እዩ። ደቃ ወይ ኣነ ወይ ገለ ካብ ፋሚሊ ናትና ገለ ከይትንከፉ ትፈርሕ እያ። ብዘይ ቅሳነት ኢና ንነብር ዘለና። Besonders schwerwiegend sind die Folgen für unsere Kinder. Sie wurden in der Schule bereits von Mitschülern angesprochen und gewarnt, dass die beiden älteren Brüder von Peter planen, mich abzufangen und zusammenzuprügeln. Sollte es erforderlich sein, können wir der Behörde die Namen der Kinder benennen, die diese Warnung ausgesprochen haben. Unser 7-jähriger Sohn leidet seither unter schweren Albträumen. Aufgrund des akuten Traumatas hat uns der Kinderarzt bereits dringend zu einer psychologischen Therapie für die Kinder geraten. እንታይ እዩ ዝብል ዘሎ ኸዓ? ብጣዕሚ ከቢድ ኮይኑ ዘሎ እዚ ጉዳይ ኸዓ ንደቅና እዩ። ደቅና ካብ ሽዑኡ ቅሳነት የብሎምን። ኣብ ትምህርቲ ኸዓ ጸጸኒሖም ካብ ካልኦት ቆለውዕ ዝዛረብዎም ኣለዉ። "ተጠንቀቁ፣ ኣቦኹም ተጠንቀቁሉ ኢኹም፣ ኣቦኹም ይድለይ ኣሎ።" ካብቲኦም ኣሕዋት ናይ ፒተር፣ እቲኦም ዓበይቲ ኣሕዋቱ ክቐትልዎ፣ ክሃርምዎ፣ እዮም ዝደልዩ። እንድሕር እስኻትኩም እቲኦም ወታደር ማለት እዩ፣ እቲኦም መንግስቲ እንድሕር ደሊኹም ኣስማት ናይቲኦም ቆለውዕ ከምኡ ዝብሉ ከዓኒ ዘጠንቅቁና ዘለዉ፣ ብዙሓት ዝተፈላለዩ ቆለውዕ ዝኾኑ ኣስማቶም እንድሕር ኣድሊኩም ንሕና ጸገም የብልናን፣ ኣስማቶም በብሓደ ክንሰደልኩም። ሓታቲትና ወድና ወዲ 7 ዓመት ሓደ ካብቲኦም ወድና ካብ ሽዑ ኣትሒዙ ድቃስ ጽቡቕ ኣይድቅስን እዩ ዘሎ፣ ጸጸኒሑ ክፉእ ይሓልም። ስለ እዚ ስምባደ ዝኣተዎ፣ ከዓኒ ናብ ሕክምና ወሲደዮም ማለት እዩ ንደቀይ። እንተተኻኢሉ ነዚኦም ደቅኺ ናይ ከምዚ ቴራፒ ክተግብርዮም ይሕሸኪ ኢላትንላ ሓኪመይ። ብሕጂ ከምኡ ንሓስብ ኣለና፣ ቴራፒ ክገብሩ መታን ስንባደ ክወፃሎም ደቀይ። መወዳእታ ቃላት ናትና ክንነግረኩም ንደሊ ኢለ ከዓ ፅሒፈል ማለት እዩ። Fazit und rechtliche Schritte፣ ናይ ሕጋዊ ስጉምቲ ክንወስዶ ንሓስብ ዘለና ከዓ ማለት እዩ። እዚ ከዓ እንታይ ማለት እዩ? Die Behauptungen gegen mich entbehren jede Grundlage und stellen eine Verleumdung dar. Das anschließende Verhalten der Familie erfüllt die Tatbestände der Nötigung, Bedrohung und versuchten Selbstjustiz. እዚ ከዓ እንታይ ይፅሕፈሎም? እዚ ኣገዳሲት ነጥቢ እያ። እዚ ኩሉ ዝበልዎ እዚኦም ፋሚሊ ወላ ሓደ መሰረት የብሎምን ማለት እዩ። ወላ ሓደ ዝተፈፀመ የለን ናብዚ ዘብፅሖ እዚ ጉዳይ። እዚ ሓሶት ጸለመን እዩ ኣንጻርና ዘካይድዎ ዘለዉ። ከምኡ ከዓ ምፍርራሕ ከዓኒ ኣፈራሪሖም ንዓና ከፈራርሑና ይደልዩ ኣለዉ። እዚ ከዓ ከሲሶምና ከለውስ መሊሶም ከዓስኒ ባዕሎም ፈረድቲ ይኾኑ ኣለዉ። በቲ ክሲ ኣለና፣ በቲ ከዓ ባዕሎም ክፈርዱና ኣለዉ። Versuchten Selbstjustiz ይበሃል እዚ። እዚ ከዓ ኣገዳሲ እዩ፣ ክልኩል እዩ ኣብ ጀርመን። ምንም ሰብ ነቲ ሓደ ክፈርዶ ይክእልን እዩ። ኣነ ክቐትለካ እየ፣ ኣነ ክሃርመካ እየ። እዚ ኣብ ቲክቶክ ንሰምዖ ዘለና ባዕለይ ከምዚ ክገብረካ እየ፣ ባዕለይ ካራ ክእትወልካ እየ፣ ኮሜታት ይበሃል እዩ ኣብቲ ናትና ከማን ብጣዕሚ ዘሰንብደካ። ጭራሽ ጭራሽ ኣይፍቀድን እዩ ክትብሎ ከማን፣ ኣንኳይ ክትገብሮስ ንክትብሎ ኣይፍቀድን እዩ። በርከ እስኻ ክተፈራርሖ ኢኻ ትፍትን ዘለኻ፣ ክሽቁረር ነቲ ሰብ ኢኻ። ፕሳይኮሎጂካሊ ዳውን ክትገብሮ ደሊኻ ኣለኻ፣ ፕሳይኮሎጂካሊ ክተመርክኾ ደሊኻ ኣለኻ። ኣይፍቀድን እዩ። እስኻ ኢኻ ገበነኛ ከይገበርካዮ ከማን፣ እቲ ቃል ምውፃእ ካብ ኣፍካ ከማን ኩልኩል እዩ፣ ክርዳኣና ኣለዎ። እዚ ከዓ ኣብቲ ናትና ከምኡ ሶሻል ሚድያ ክፅሕፉ ድዮም ክብሉ ድዮም፣ ከምኡ ክብሉ ከለዉ ክተረድእዎም ኣለኩም። ኣንኳይ ክትገብሮስ ክትብሎ ከማን ኣይፍቀድን እዩ። እዚኦም ከዓ እዚ ጌጋ ገይሮም ኣለዉ። እዚ ከዓ ነቲኦም ቆለውዕ፣ እቲኦም ቆለውዕ ንባዕሎም ኣይፈልጥዎም ኣይጥይቕዎም ነቲኦም ሰባት፣ ነቲኦም ደቆም ብደቆም መልእኽቲ ይሰድሎም ኣለዉ። ኣታ ተጠንቀቕ በላ በሎ ነቦኻ፣ ኣቦኻ ይተሓባእ፣ ኣቦኻ ገለ ከይኸውን ተጠንቀቕ ኢሎም ነቲኦም ቆለውዕ ፕሳይኮሎጂካሊ ይገብርዎ ድዮም ኣይገብርዎም ብዘይገድስ ኦልሬዲ ከም ዝገበርዎ እዩ ዝቁፅር። ስለምንታይ? በቲ እምሮ ናቲ ካልኣይ ሰብ ትምዝምዞ ኣለኻ፣ ያ ትርብሾ ኣለኻ። እዚ ከዓ ኣብ ኩሉ እዩ። ኣብ ሓዳር ከማን ከምዚ ክገብረኪ እየ፣ ከምዚ እንተዘይገበርኪ ገለ ገለ ገለ፣ ኖ ኖ ኖ፣ ወፃኢ ካብ ሕጊ ኢኻ ትሰርሕ ዘለኻ። በዓልቲ ያ መሓዛኻ ዝነበረት ድያ፣ ኤክስ ናትካ ድያ፣ ወይ ወትኤቨር፣ ንዝኾነ ሰብ ከምኡ ክትገብር ከለኻ ወይ ምሳኻ ሓዳርካ ድያ፣ ተረዲኹምኒ? ከምዚ ንሰምዖ ዘለና ከምዚ ብሓይሊ ዝኸውን ነገር የለን። ድማ ከዓ እዚኦም ስኒ ከሲሶም ከም ጥዑያት ማለት ናይ ብሓቂ ሓቀኛ ነይርዎም እንተዝኸውን ስኒ እቲ ክሲ ናቶም ዘይፀበዩ ግን ተሃዊኾም፣ በቃ ተሃዊኾም። ከመይ ጌርና ክነፈራርሖ ነዚኦም ሰባት፣ ከመይ ጌርና ክንዕብልሎም፣ ክዕብልልዎም እዮም ዝፍትኑ ዘለዉ። መታን ኣፈራሪሖም ኦኬ ካሕሳ ክንከፍል ኢና ክብሉ ወይ ገለ ክገብሩ። ሶ እዚ ከምኡ ፅሒፈሎም ማለት እዩ። Und dann, wir sind eine friedliche Familie. Gerne können Sie unsere Nachbarn im Haus zu unserem Leumund befragen. Eigentlich sehen wir Schadenersatzansprüche und Gegenanzeigen wegen Verleumdung und Nötigung vor. Wir sind jedoch bereit, von weiteren rechtlichen Schritten gegen die Familie Peters abzusehen, sofern uns diese Familie ab sofort absolut in Ruhe lässt und jede weitere Beeinträchtigung unseres Lebens unterlässt. Sollte dies nicht der Fall sein, behalten wir uns vor, alle straf- und zivilrechtlichen Schritte ausdrücklich vor, behalten wir uns diese vor. እንታይ ማለት እዩ? እዚ ከዓ ንሕና ሰላም ንፈቱ ስድራ ቤት ኢና። ንሕና ብዛዕባና ኣብቲ ከባቢና ክትሓቱ ትኽእሉ ኢኹም። ወላ ሓደ ጸገም ዝነበረና ሰባት ኣይኮናን። ከማን እዚ ዝገብርዎ ዘለዉ ስኒ ካሕሳ ንዓና ይግብኣና እዩ፣ ወይ ድማ ንሕና ከማን ክንከሶም ምኽኣልና ነርና። በዚ ዘሻድዱና ዘፈራርሑና ዘለዉ ጉዳይ ስኒ ንሕና ዘጸልሙና ዘለዉ፣ ከመርክኹና ዝደለዩ ክንነግረሎም ምኽኣልና፣ ክንከሶም ምኽኣልና፣ ከምኡ ከዓ ካሕሳ ይግብኣና። ብርኪ ኣብዚ ከምዚ ከዓ ኣባ ኣሕዋተይ ሰብ ከምኡ እንድሕር ማራ ሓንጎልካ ከናውፆ ደልዩ ካሕሳ ከማን ክትሓትት ትኽእል ኢኻ ወይ ክትከሶ ትኽእል ኢኻ። እስኻ ኢኻ ተገልቢጥካ፣ ድሮ ገበን ሰሪሑ ኣሎ። ቀሊል ገበን ከዓ ኣይኮነን ከምዚ ንሰብ ከምኡ ክትሽቁርሮ እንድሕር ፈቲንካ። ግን ንሕና ናይ ሰላም ሰባት ስለ ዝኾንና ከምኡታት ኣይንደሊን ኢና። እንተ እቲኦም ስድራ ቤት ሕጂ ሰላም ሂቦሙና፣ ካብ ብሕጂ ኣትሒዙ ወላ ሓደ ዘይተንከፉና፣ ንሕና ኣብ ህይወትና ከዓ ክኣትዉ ዘይፈተኑ ሰላሞም ክንሓድገሎም ኢና። ሰላምና ንደሊ ሰባት ኢና። እንተ ቀጺሎም ግን ጠጠው ዝንብለሉ ምኽንያት የለን። ዝኾነ ናይ ሲቪል ድዩ ናይ መንግስቲ ድዩ ኣገባብ ወሲድና ሕጋዊ መገዲ ክንመርጽ ኢና፣ ጠጠው እንድሕር ዘየበልዎ። ኦኬ፣ እዚኣ መወዳእታ ማለት እያ። Ich bitte Sie, diese Richtigstellung zu den Akten zu nehmen und das Ermittlungsverfahren gegen mich einzustellen. Vielen Dank vorab. እዚ ከዓ እንታይ ዝብሎ? ኣነ ይሓተኩም ብትሕትና እዚ ዝፀሓፍክዎ ኩሉ ኣብቲ ፋይል ናተይ ክትእትውዎ፣ ድማ እዚ ተካይድዎ ዘለኹም መርመራ ናተይ፣ ናይዚ ጉዳይ ሃሪመዮ ድየ ኣይሃረምክዎን፣ ዝገይረዮ ድየ፣ ገበነኛ ድየ ኣይገበነኛን፣ ጠጠው ጭራሽ ክተብልዎ ብትሕትና ይሓተኩም። የቐኒየለይ ክብለኩም ይደሊ። ካብ ብሕጂ ሰሰናዮ ይትምንየልኩም ኢለ እዚኣ ደብዳቤ ጽሒፍናሎም። ሽሙ ገይሩ ከዓ ፈሪምዋ። ውፅኢቱ ከዓ እዚኦም ስድራ ቤት ክነግሩና ተስፋ ይገብር። እዚ ደብዳቤ ከባቢ ሰለስተ ገጽ እዩ። ከምዚ ትርእይዎ ዘለኹም ሓፂር ኣይኮነን። ስለዚ ዝኾነ ጉዳይ ኣብ ከምዚኢታት ሕፅር ኣቢልካ ጣዕጣዕ ክትብሎ ኣይትኽእልን ኢኻ። ከምቲ ገሊኹም ዝመስለኩም፣ እቲኦም ተሓቱኒ ካብኦም ጥራይ እንዲ ክብገስ ዝኽእል ኣጻፊፍካ ኣናዊሕኻ ጥራይ ዘይኮነስ እቲ ቀንዲ ነጥብታት እንዲ ኣገዳሲ፣ እቲ ምንዋሕ ኣይኮነን ኣገዳሲ። ግን እቲ ጉዳይ ከዓ ከምዚ ስንዕ ስንዕ ክተብሎ ኣይትኽእልን ኢኻ። ሓደ ሳ ክርእየኩም ደልየ፣ ካልአይቲ ካብ ከምዚ ንሕና ንባዕልና ንጠንቀቕ፣ ሳልሰይቲ ከዓኒ እቲ ኣገባብ ነጊረኩም እየ። And ኣብ መወዳእታ ኸ እንታይ ክገብር ነይርዎ እዚ ኣቦ እንድሕር ኢልኩምኒ፣ ናተይ ምኽሪ እዚ ፐርሰናል ምኽሪ፣ እንታይ ከማኽረኩም ይደሊ? ወድኹም ጓልኩም ምስ ቆልዓ ክበኣስ ከሎ ከም ዓብ ሰብ ግደፍ ክትብሎ ጽቡቕ እዩ። ግን ዓው ክትብል የብልካን። ግደፍ ክትብል ከለኻ ከማን ኣታ ግደፍ ዓው ኢልካ ገለገለ ወይ ንወድኻ ዓው ኢልካ ክትዛረቦ የብልካን ወይ ነቲ ካልእ ቆልዓ። በርኪ ካብ ርሑቕ እንታይ ዝመስል ንመን ኢኻ ተሻድድ ዘለኻ ወይ ንመን ኢኻ ትድህል ወይ ተሰንብድ ዘለኻ? እስኻ ብስምዒት ወይ ብሕርቕርቆት ወይ ብዝኾነ ኔርቨስ ኮይንካ ዓው ትብል ኣለኻ። ኣብኡ ግን ነብስኻ ኮንትሮል ክትገብር ኣለካ። ካብ ርሑቕ ካልእ ክመስል ይኽእል እዩ። ካልኦት ኣዴታት ኣብኡ ኮፍ ኢለን ዘለዋ ኣቦታት ወይ ሰባት ብኡ ዝሓልፉ ከምዚ ነቲ ሓደ ጻዕዳ ቆልዓ ዲኻ ወይ ነቲ ካልእ ዓልየት ከምዚ ትቐጽዖ ዘለኻ ክመስል ይኽእል እዩ ካብ ርሑቕ። ስለዚ ኩሉ ግዜ ብህድኣት፣ ብህድሃት እንድሕር ሰሪሕና ጥራይና ከዓ ህድኣት ክንምህሮም ንኽእል ንደቅና። ንሕና ገንጭርጭር እንዳበልና እንታይ ደኣ እዚ ቆልዓ ከምዚ ኮይኑ ክንብል ኣይንኽእልን ኢና። ናትና ባዕልና ቅድም ንፈትሽ ነቲ ቆልዓ። በርኪ ቆልዓ መስትያት ናትና እዩ ብሓጺሩ። እቲ ቆልዓ ካባና ጥራይ ዝረኣዮ እዩ ክመሃር ዝኽእል። ስለዚ እስኻ ትሃርሞም እንድሕር ኮንካ ከዓ ወድኻ ጓልካ ብማህረምቲ ክተረድእ ከም ትኽእል እዩ ዝርድኣ። እሳ ከማን ካልኦት ቆለውዕ ክትሃርም እያ ናይ ግድን። በርኪ እሳ ከምኡ እያ ተማሂራ፣ ኣብ ገዛ ከምኡ እዩ። እዚ ንባዕሉ ኣብ ሳይኮሎጂ ከማን መጽናዕቲ ኣሎ። ዝተሃረመ ቆልዓ ብቐሊሉ ንኻልኦት ክሃርም ኣውቶማቲክሊ ይፍትን እዩ። ዘይተሃረመ ኣይሃርምን እዩ ማለት ከ ኣይኮነን። ከምኡ ማለት ድዩ ከይትብሉ ሕጂ ናይ እቲ ሳይኮሎጂ እቲ መጽናዕቲ ዝበለ እዩ። ብብዝሒ ከምኦም ቆለውዖም ኣግረሲቭ ከዓኒ ብብዝሒ ከዓ ከምኦም ቆለውዖም ንኻልኦት ዝሃርሙ። ግን እቲ ዘይተተንከፈ ዘይተሃረመ ቆልዓ ከማን ኣይሃርምን ማለት ኣይኮነን። ኦፍ ኮርስ እንድሕር ተተንኪፉ ዝኾነ ሰብ ይከላኸል እዩ። እቲ ዘይህረም ቆልዓ ሞር ናይ ምክልኻል ነብሱ ጥራይ እዩ ዝገብር እምበር ንኻልእ ከይዱ ኣይሃርሞን እዩ። ስለዚ እንታይ ክንገብር ኣለና? ኣብ ከምዚ ክልተ ደቂ ቆለውዕ ተሃራረሙ እንድሕር ኣለዉ ቀስ ኢልካ ግደፉ፣ ጽቡቕ ኣይኮነን። ደሓር ከዓ ከምኡ ምስ በልካዮ ነቲ ቆልዓ ብጽቡቕ ክተፋንዎ ኣለካ፣ ክትዛረቦ ክትፍትን ኣለካ። Alles okay? Hast du dich verletzt? ተሃሪምካ ዲኻ? ከመይ ኣለኻ እስኻ? ደሓን ዲኻ? ኢልካ ነቲ ቆልዓ ክትእብዶ ኣለካ። ዘይናትካ ቆልዓ ከማን ወድኻ ጥራይ ኣይኮንካን ትእብዶ፣ ወይ እሱ ስቕ ኢሉ እንድሕር ከይዱ ምስ ወድኻ ጥራይ ኣይኮንካን ሽዑ ህድእ ኢልካ ትዛረብ። ከመይ ክመስል እዩ ስኖ? እስኻ ንወድኻ ጥራይ እንታይ ዝበሃል ንዕኡ ትዘርየሉ ዘለኻ እዩ ክመስል ካብ ርሑቕ። ካብ ርሑቕ ሰብ ይርእየኒ ኣሎ ክትብል ኣለካ። ኣብ ከምኡታት ጉዳይ ህድእ ክትብል ኣለካ። ንክልቲኦም ክትዛረብ ክትፍትን ኣለካ። ተዓረቑ፣ ሕጂ ኢድኩም ተወሃሃቡ። ኣሕዋት ኢኹም፣ መሓዙት ኢኹም፣ ደቂ ሓደ ክላስ ኢኹም። እስኻትኩም ኣብ ክንዲ ትበኣሱ ዘይትጻወቱ፣ ኩዕሶ ዘይትጻወቱ ኢልካ ንዑናይ ብሓንሳብ ንጻወት ኢልካ ከዓ ብሓንሳብ ኣብቲ ቀረባ ናብ ካልእ ቦታ ከይወሰድካ ኣብኡ ወይ ብሓንሳብ ሓንሳብ ትጻወቶም ክሳብ ዝረጋጋእ ህድእ ኢሉ ከዓ ክኸይድ። ሽዑ ክኸይድ ከሎ ናብ ስድራ ቤቱ ወይ ስድራ ቤቱ ኣብ ቀረባ እንድሕር ኣለዉ ከዓ መሊስካ፣ ዋእ እዚኦም ዋ ደቅና እንድዮም ስቕ ኢሎም ክበኣሱ ጸኒሖም፣ ግን ሕጂ ኩሉ ጽቡቕ ኣሎ፣ alles gut, it's okay፣ መሓዙት ኮይኖም ኣለዉ ኢልካ ከዓ ነቲ ኣደ ከምዚ መፋነዊ እቲ ጉዳይ ተፈቲሑ ከም ዘሎ ክትነግራ ኣገዳሲ እዩ። መታን ካልእ ናብ ካልእ ከይህሉ፣ ከይኸውን፣ ከይውሰድ እዚኣ ጽብቕቲ ይብላ ማለት እዩ። ሽዑኡ ምስቲኣ ኣደ ኣቦ ከዓ ጽቡቕ ርክብ፣ ኖርማል ርክብ ክህልወካ ኣገዳሲ እዩ። መታን ደሓር ከማን እንድሕር ከምኡ ብከምኡ ክፉት ተፈቲሑ ጸኒሑ ወይ ክኸሱኻ ክእል እዩ፣ ወይ ድማ ጽንሕ ኢሉ እቲ ቆልዓ ብኻልእ ክሃርሞ ክፍትን እዩ። ሕጂ መሓዙት ኮይና ኢልካስ ከምዚ በቃ መተዓረቒ ክትገብር ኣለካ። እዚኣ ኣገዳሲት ይብላ። ድማ ከዓ ኮሙኒኬሽን ምስቲኦም ካልኦት ስድራ ቤት ኩሉ ግዜ ኣገዳሲ እዩ። ኮሙኒኬሽን ጽቡቕ ምስቲኦም ካልኦት ስድራ ቤት እንድሕር ኣለካ ክብረት ናይ ደቅኻ ላዕሊ እዩ ዝኸይድ። እስኻ ግን ጽውግ ኢልካ ትጥምቶም እንድሕር ኮንካ ነቲኦም ካልኦት ቤት ቆለውዕ ወይ ስድራ ቤት ብዝኾነ ምኽንያት ስለ ክፉእ ክስታይ ዝረኣዩኻ ወይ ንዕቐት ወይ ገለ ፍሬንድሊ ክትከውን ኩሉ ግዜ ብፍሽኽታ ክትሓልፎ እቲ ነገር እዩ ጽቡቕ። ብርኬ እንድሕር ከምኡ ዘይኮንካ ዜሮ ዜሮ እቲ ወድኻ እዩ፣ ኣብ ወድኻ እዩ ዝወድቕ እቲ ጉዳይ። እቲ ጽልኢ ንዓኻ ኣበይ ክረኽቡኻ ከም ዓቢ ሰብ፣ ኣብ ደቅኻ ግን ወይ እቲኦም ስድራ ቤት ድዩ ብዝኾነ ምኽንያት ኣብ ዝኾነ ቦታ፣ ወይ ድማ እቲኦም ቆለውዕ ናብቲኦም ደቅኻ ከውርድዎ ይኽእሉ እዮም። ምስቲኦም ቆለውዕ ደቅኹም ዝፃወቱ ኸማን፣ ከምዚ ካብ ምሻለኩም ከምዚ ካብ ርሑቕ ቁሩብ ርክብ የድልየካ እዩ። እንታይ ዓይነት ቆለውዕ እዮም? ምስኦም ከማን ስኒ ቁሩብ ክትዕልል ኣገዳሲ እዩ። ኣነ ባባ ናይ ዮናታን እየ፣ ባባ ናይ ዳንኤል እየ እሞ እዚ ኸዓ ሓንሳብ፣ ያ፣ እስኻ መን ትበሃል? መሓዛ ወደይ ዲኻ ገለ ኢልካ ክትላለዮም ነቲኦም ቆለውዕ ወይ ኮሙኒኬሽን ምስቲኦም ቆለውዕ ኸማን ኣገዳሲ እዩ። ንዕኦም ኣብኡ ከለኻ ክትንእዶ፣ ዋ፣ ኣታ ክንደይ ደኣ ኒኻ ኩዕሶ ትጻወት፣ ንፉዕ እባ ኒኻ፣ ገለ ዝኾነ ኮሙኒኬሽን ኣገዳሲ እዩ። እዚ ኢታት ከዓ ኣይጎድለና እዩ። በቲ ኣነ ዘስተባሃልኩሉ ናይ ደቅና ጌርና፣ ጸግዕና ሒዝና፣ ሰላሕ ኢልና፣ ደቅና ኣብዚ ዘለዎ ወሲድና፣ ቻው፣ በቃ ከምዚ ምሻለኩም ኮሙኒኬሽንስ ውሑዳት ሰባት እዩ ዘለና። ናትና ቋንቋ ዝዛረቡ እንድሕር ዘይኮኑስ፣ በቃ ከምዚ ዳርጋ ካልኦት፣ በቃ ኣይትዛረቦም ኒኻ። ናይን ከም እሳቶም ከማን ከም ሓበሻ ክትሪኦም ፈትን። ናትና ግን ምስቲ ናትና ሰብ ጥራይና ኮሙኒኬት ንገብር። ኩላትኩም ከምኡ ኢኹም ማለት ኣይኮን፣ ግን ከምኡታት ጌጋ ብብዝሒ ስለ ዝረኣኹ፣ ቋንቋ እንድሕር ዘይትኽእል ኮንካ ከማን በቲአን ዘለዋኻ ሲምፓቲክ፣ ከምዚ ኤምፓቲ፣ ከምዚ ጽቡቕ ኮሙኒኬሽን፣ ጽቡቕ ርክብ ክትፈጥር ኣለካ። በቲአን ውሑድ ቃላት ከማን ዘለዋኻ፣ በቲአን ጽቡቕ ናእዳ ወይ ዝኾነ ምሻለኩም፣ ዝኾነ ከምዚ እቲ ኮሙኒኬሽንስ ኣገዳሲ እዩ። ክብረት ንወድኻ ወይ ንጓልካ እዩ ጽቡቕ እዩ ማለት እዩ። እንድሕር ጭራሽ ርክብ ምስቲኦም ቆለውዕ ዘይብልካ፣ ወይ ኮሙኒኬሽን ምስቲኦም ደቅኻ ዝፃወቱ ገለ፣ ሽዑ ሞ ክድፈሩ ይኽእሉ እዮም። እንድሕር ኮሙኒኬሽን ኣለካ ግን ቁሩብ እቲኦም ደቅኻ ከማን ቀልጢፉ ክድፈሩ ይክእሉ እዮም። ኦ፣ እዚ ደኣ ኣቦ መን ሽሙ እንድዩ? ኦ፣ እዚ ደኣ ወዲ መን ሽሙ እንድዩ? ከምዚ ናይ ዓድና ሰብ ዘለዎ እዩ ዝኸብር። ተረዲኹምኒ? እቲ ሳይኮሎጂ እኮ ኣብ ኩሉ ሓደ እዩ። ኣብዚ ዓዲ፣ ኣብ ሕብረተሰብና እኳ ከምኡ እዩ ከማን። ኣስተብሂልኩም? ማለት ኣነ ኣይኮንኩን ዝነግረኩም። እቲ ምስ እቲ ይመሳሰል እዩ ክብለኩም ይደሊ። ሕጂ ይደጋግሞ ኣለኹ፣ ስለ ትርድኡኒ ዲኹም ዘይትርድኡኒ፣ ስለ ክግምቶ ዘይክእል ሳምታይምስ። ኣብ ዓድና ከማን ከምኡ እዩ ምሽ ዝበሃል? ወይ ኣብዚ ወፃኢ እንድሕር ኣለኻ ከማን፣ ሰብ እንድሕር ኣለካ ኢኻ ትኸብር። ወይ ኣብ ጎንኻ እንድሕር ሰብ ኣለካ፣ ቀልጢፎም ኣይደፍሩኻን እዮም፣ ማንም ሰብ ኣይደፍረካን እዩ። ያ፣ እዚኦም ንሰበይቶም ዝደፍሩ ከማን እንድሕር ፈሊጦም እዮም። ሓዋ፣ ሓፍቲ፣ ኣኮ፣ ሓትነ ኣብቲ ዓዲ ዘላታ ዘይብላ እንድሕር ፈሊጦም እዮም ዝደፍሩዋ። እንድሕር ኣስተብሂልኩም፣ ኣስተብህሉ ባዕልኹም። ዝጭክንዋ እንድሕር ብከባቢኣ ስጡም ኮይኑ፣ ስድራ ቤት ኣብ ቀረባ እንድሕር ኣለዉ ከዓ ብዙሕ ኣይትድፈርን እያ። ክደፍራ እንድሕር ደልዩ ከማን፣ እቲ ነብሱ እንድሕር ከምኡ ይደፍኦ ኣሎ። ንኣብነት እዩ እዚያ፣ እዚ ከምዚ ኣብ ሕልኽልኽ ኣብ ሓዳር ከማን እንድሕር ኣስተብሂልኩም፣ እቲ ኣብ በይና ዘላ እያ ትድፈር፣ በይና ዘላ እያ ትጭኮን። ሽዑኦም ከዓ ዝያዳ ሓይሊ ዝረኽቡ ከምኦም ዓይነት ሰባት፣ ናርሲስ ዝበሃሉ። ተረዲኹምኒ? ወይ ሓይሊ ዝስምዖም። ባዕሉ እኳ እቲ ነብሶም ሽዑ ዝግድዶም፣ ተርጋ እቲ ጠባዮም ስለ ከምኡ ዝኾነ። ተረዲኹምኒ? ካልእ እንድዩ ግን ከምኡ ይመሳሰል እዩ። መታን እቲ ክስታይ ክርድኣኩም ኢለ እየ። ወይ ብዙሕ ግዜ ከማን ምስ ስድራ ቤታ ርክብ ክትገብር ኣይደልይዋን እዮም። ስለምንታይ? ክትንጸል መታን። ዘባእስዋ ኣለዉ ኮነ ኢሎም። ናይ ወዳ ጥራይ ክዛረብ ከለኹ ናይ ጓል ከማን ከምኡ ክህልው ይኽእል እዩ። ባይ ዘ ወይ፣ ያ፣ ኣዋልድ ከምኡ ዝገብራ ከማን ኣለዋ። እዚ ሕጂ ናይ ወዲ ሰብ እዩ ጠባይ ዝብለኩም ዘለኹ። ኣስተብህሉ፣ ኣብ ታሕቲ ከዓ ጸሓፉለይ። ናይዚ ኩሉ ዝብሎ ዘለኹም እንታይ ሓቀይ ድየ ወይ ይጋገይ ኣለኹ ድየ? እዚ ከዓ ርድኢት ክንፈጥር ኣለና ማለት እየ። ክነስተብህል ኣለና። ሰብ ስለ ዘይብላ ከዓ ምስ ሰብ ክትዛረብ መሊሳ ትስከፍ። ንመን ኢለ እየ ክዛረብ? መን ኣለኒ? ኢላ ከዓ መሊሳ ሞር ናብ ትውሕጦ፣ ትጽመሞ፣ በቃ በይና ክትፈትሖ ትፍትን። ግን ኣገዳሲ እዩ ኣብ ከምኡ ጉዳይ ከዓ ሰብ ክህልወኪ፣ ሰብ ክደሊ፣ መን ኣሚነ መዚንኪ ሓገዝ ክትሓቲ ከሎ ገና ካብኡ ንላዕሊ ከይደፈረኪ። በርካ ሓንሳብ እቲ ድፍረት ከማን ከምዚ ስካላ እዩ። እንዳደፈረካ፣ እንዳደፈረካ፣ እንዳደፈረካ እዩ ዝመጽእ። ጥዑም ጥዑም እዩ ዝመጽእ፣ ዝጥዕሞም ከምኦም ሰባት ከዓ። ከምኡ ምስላታት ከማን ኣሎ ኣብ ጀርመን ሕጂ ከይበዝሓኩም እምበር፣ በቃ ሓንሳብ እንድሕር ጥዑም ጥዑም እዩ ዝጥዕሞም በቃ። ሶ ኣብኡ ከዓ ከሎ ገና ከየስከሮ ከሎ እቲ ጥዑም ጥዑም ዝጥዕሞ ጠጠው ክተብሎ ኣለካ ብዝኾነ ሜላታት። ካብ መጀመርያ ከዓ ክተለልዮ ኣለካ፣ ጠጠው ከም ዝብል ክትገብሮ ኣለካ። ብዙሕ ግዜ ግን ኣብ ከምኡ ስለምንታይ ከ ኣባ እዚአን ከምኡ ኣንስቲ ቀልጢፈን ሪኣክት ዘይገብራ? ሓደ ከም ጓል ኣንስተይቲ ኩሉ ግዜ ርህራህ ኣለካ። ነቲ በዓልቲ ቤትካ ኣሕሊፍካ ክትህቦ ኣይትደልን ኢኻ። ኦፍ ኮርስ፣ ምሳኻ ዘሎ ክብረት ንዓኻ ንኹላትካ ኣይኮነን ንኻልእ ሰብ ክትነግር ብዛዕባ ገዛኻ፣ ምሽቶ? እቲ ኣተዓባብያና ኣየፍቅደልናን እዩ። ክብረት ናትካ ዝቕንሶ እዩ። መሊሱ እቲ ሰብ ከኣ ብኡ ገይሩ እዩ ዝሃርመካ። እዚ ከኣ ጸገም ኣሎ። ትማሊ ዘዕልልካዮ ብኡ ገይሩ ይመጻካ እንድሕር ተዓሪቕካ ወይ ደሓን ኮንካ ከኣ። ኩሉ ኣስጋኢ እዩ። ስለዚ እንታይ ትመርጽ? ሱቕ ክብል፣ ክጭኮን፣ ክሕዞ፣ ክውሕጦ ሕሸኒ ትብል። ግን ክተለልዮ ኣለካ ከኣ መኣስ እዩ ናይ ግድን ሓገዝ ዘድልየካ፣ መኣስ እዩ ከኣ ሱቕ እንተበልካ ንመሓዛኻ ከማን እንተዘይነገርካ ዝሕሸካ ክተለልዮ ኣለካ። ወይ ድማ ሳምታይምስ ከኣ እቲ ሰብ ማራ ዝደፍረካ ካልእ ኮይኑ ዝመጻካ፣ ትማሊ ትማሊ ጽቡቕ ጥዑም ፍቕሪ ዝነበረካ ምስኡ ሃንደበት ዘይሓሰብካዮ ክገብር ከሎ ከኣ ባዕሉ እቲ ተግባር ናቱ ድፍረት ናቱ ብጣዕሚ ስለ ዘሰንብደካ ትስንብድ እሞ በቃ ኣስጋኢ ኮይኑ ተሰሚዕካ፣ ዋይ ከምዚ ደኣ ከሎ ድዩ? እንታይ ደኣ እዚ? እንታይ ዓይነት ሸይጣን ደኣ ከምዚ ዓይነት ሸይጣን ደሎ እዩ? እምበርከ ንሱ ድዩ እቲ መጀመርያ ዝተመርዓኽዎ ወይ ዝሓዝክዎ ዝወለድኩሉ ኢልካ ኸኣ እሱ ንባዕሉ ሾክ ይኣትወካ። ንኽትዛረብ፣ ንኽትሓስብ፣ ንኽትውስን ጠጠው የብለካ። እዚ ኸኣ ፌኖመና ኣሎ። ጭራሽ በቃ ሽዑ እቲ ግዜ ይሓልፍ። እሱ ኸኣ እንዳደፈረካ ይመጽእ። እስኻ ካብ ቀዳማይ ዘሰንበድካዮ ዘይተበራበርካ ገና ይውስኸልካ። ሽዑ እንታይ ትኸውን? ድንዙዝ ትኸውን። ድንዙዝ እንዳኾንካ ትመጽእ። ብዙሓት ኣንስቲ ሽዑ ማራ ምስ በዝሐን ኣብ ዘይሕማመን ሽዑ ይኣትዋ። እዚአን ገሊአን ተጸሊለን ዘለዋ ምሻለኩም ኣብ ቲክቶክ ኣለዋ። ገሊአን መሳኪን ተጸሊለን ክብል ከማን ጌጋ እንድዩ። ማለት ሳይኮሎጂካሊ ትሪኦ ኢኻ ብጣዕሚ ክስታይ ኮይነን ኣለዋ። ያ፣ ካብ ኖርማል ወፂአን ኣለዋ። ብጣዕሚ ተጸሊእወን ኣሎ። ይቕሬታ፣ ተጸሊለን እዚኣ ቃል ንባዕላ ክጥቀመላ ኣይደልን እንድየ፣ ግን ኣብ ትግርኛ ከዓ ቃላት ስለ ዝውሕደኒ እዩ። ይቕሬታ፣ ብምሉእ ይቕሬታ። ዝተጸለለ ሕማም ማለት እዩ እምበር ጽላለ ንዕቐት ኣይኮነን። ሓደ ክስታይ ማለት እዩ። ሶ እሳተን ሕጂ ናይ ገሊአን ርዱእ እዩ ከምኡ ዓይነት ደረጃ ነይርወን ኣብ ህይወተን፣ እሱ ሰጊረን ናብ ከምዚ ዘለዎኦ በጺሐን። በቃ ተለልዮ ኢኻ ኣሕዋተይ፣ ተለልዮ ኢኻ። ዋ፣ ስለምንታይ ሃማም እያ ግን እዚኣ? ስለምንታይ እያ ስቕ ኢላ ትእዘዞ ገለ ንብል? ካብ ርሑቕ ከምኡ ክትብል ቀሊል እዩ። ኣብ ውሽጣ ዝኸይድ ኣይትፈልጥን ኢኻ እስኻ። ተረዲኹምኒ? ናይ ፕሳይኮሎጂ ብጣዕሚ፣ ብጣዕሚ ኮምፕሌክስ እዩ ኣሕዋተይ። ስለዚ ዝኾነ ነገር ጓል ድያ ወዲ ድያ፣ ስለምንታይ ከምዚ ዝገብር፣ ስለምንታይ ከምዚ ዘይገበረ፣ ስለምንታይ ዓሻ ኮይኑ፣ ስለምንታይ ከምዚ ተዳሂሉ ገለ ክትብል ኣይትኽእልን ኢኻ። እስኻ ንባዕልኻ እቲኣ መገዲ ናቱ ከይሓለፍካ። ተረዲኹምኒ? እዚኣ ከዓ ኩሉ ግዜ ዝኾነ ካብ ፍርዲ ተቆጠብ። ዝኾነ ክትዛረብ ከለኻ ይፈርድ ድየ ዘለኹ ወይ ቅኑዕ ዝዛረብ ዘለኹ ወይ እዚኣ መልእኽቲ ናተይስኒ መፍትሒ እያ ትፈጥር ዘላ ኢልካ ክትዛረብ ኣለካ። መብዛሕትኡ ናትና ግን ኣብ ፍርዲ ኢና ንቀዳደም። ከምዚ ዘይገበረ፣ ከምዚ ዘይኮነ፣ ክላእ እዚ ደኣ ከምዚ እንድዩ። በቃ ኩሉ እዚ ፍርዲ እዩ። ክላእ እዚኣ ደኣ ከምዚ እንድያ፣ ክላእ እዚ ደኣ ከምዚ እንድዩ ገይሩ። ናይን መሪፁ ይኮነን ሰብ ኣብቲ ዘለዎ ዘሎ። ተረዲኹምኒ? ፈትዩ ኣይኮነን። እቲ ኩነታት ሳምታይምስ ኮምፕሌክስ እዩ። ያ፣ ኣይ ሆፕ እዚኢታት ኩሉ ክጠቕመኩም። ኣነ እንድዒ ይፍትን ኣለኹ። ኣይ ሆፕ ክጠቕመኩም። ሓንቲ ክብለኩም ዝደሊ ከዓኒ፣ ሓንቲ ሓፍትና ከማን ሎሚ ቅነ ዝፀሓፈትለይ፣ ነዚ ኣባ ሓግዝያ ሳምሪ ትበሃል፣ ወዳ ተወሲዱ ኣብቲ ቲክቶክ ኩሉ ተዘርጊሑ ኣሎ። ከምዚ ክትሰዱለይ ከለኹ ከዓ ሓደ መሊሰ ክብለኩም፣ ብጣዕሚ ንዓይ የሰንብደንን ይትንክፈንን የሕዝነንን የንብዓንን እዩ። ዝኾነ ቆልዓ ኣብቲ ሕብረተሰብና ክወፅእ ክውሰድ። ኣብዚ ከዓ ክንደይ ቪድዮ ሰሪሐ ኣለኹ፣ እሱ ኢታት ሼር በልዎ። ንሕና ኮሎ ገና ከይተፈጸመ ክንጥንቀቕ ኣለና። እሳ ንባዕላ እዚኣ ቆልዓ ከምቲ ዝተረዳእኒ ብውሽጢ ዝመጻኒ፣ ሰባት ብውሽጢ እንዲዮም ዝጽሕፉለይ፣ እቲ ቪድዮታት ይሰዱለይ፣ ነዚኦም ኪድዮም፣ ነዚኦም ሓግዝዮም፣ ነዚኦም ደውልሎም፣ ነዚኦም ተራኸብዮም። ኣነ ንባዕለይ ባዕለይ ከምኡ ይገብር እየ፣ መሪጸ። ገለ እንድሕር ርኤ ከምዝን ከምዝን ኢለ ብውሽጢ ይጽሕፈሎም እየ። እንድሕር ዓቕሚ ኣፍቂድለይ፣ እንድሕር ዝምልኣሉ ኣለኒ። ኣብ ከምዚ ግን ብጣዕሚ ከቢድ እዩ። እንታይ ደኣ ክንገብር ኣለና? ኮሎ ገና ከይተፈጸመ ክንጥንቀቕ ኣለና። ተረዲኹምኒ? ኮሎ ገና ሕጂ ከማን ወላ ሓደ ንገብር ኣይንኽእል ኢና ይብልኒ። ኣብቲ ቪድዮታት ኩሉ መሊአዮ ኣለኹ። እንታይ ክትገብር ኣለካ? ኩሉ ግዜ መፍትሒ ኣለዎ፣ መገዲ ኣለዎ። ቀልጢፍካ ጥራይ እቲ ጥዑይ ስጉምቲ ውሰድ። ኣነ ከም ውልቂ ሰብ ግን ንዝተሸገረ ኣብ ጀርመን ድዩ ኣብ ኤውሮጳ ወይ ወትኤቨር ኣብ ቲክቶክ ዘሎ፣ እስኻትኩም ከዓ ክትሰዱለይ ትኽእሉ ኢኹም። ጽቡቕ እዩ ንኽፈልጦ ክገብር እንድሕር ክኢለ ዝኾነ ክገብር፣ ግን በብሓደ ናቶም ከዓ ክገብር ኣይክእልን እየ። ዝኾነ ክሕግዞም ከቢድ እዩ። ብሓጺሩ ከምኡታት ኬስስ ቅድሚ ሕጂ ከማን ሪኤ ኣለኹ፣ ተዛሪበ ኣለኹ፣ ተለዋዊጠ ኣለኹ፣ ክሕግዞም ፈቲነ ኣለኹ፣ ብምኽሪ ድዩ ብገለ። ግን ኩሉ ኣብቲ ቪድዮ ተመሊኡ ኣሎ። እስኻትኩም ናትኩም ስራሕ ከም ሕብረተሰብ እንታይ እዩ? እቲ ቪድዮ ጠቓሚ እንድሕር ረኺብካ ናብቲ ዝምልከቶ ኣካል ሼር ክትብሎ፣ ኣብ ዋትስኣፕ ናትካ ድዩ ኣብ ዝኾነ ናብቲ ዘድልዮ ሰብ ድዩ ሼር ክትብሎ፣ እቲ ኣብ ታሕቲ ኤሮ ዘላ ብኣኣ ሼር ክትብሎ፣ ናብቲ ሕብረተሰብ ብእዋኑ ክመጽእ፣ እሱ ኢታት ጠጦ ክብል፣ ከምኡታት ከይበዝሕ ኣብቲ ሕብረተሰብና። እዚኣ ቆልዓ ንባዕላስ ኣዲኣ ንባዕላ ኣላ፣ በይና ኣይኮነትን ኣብዚ ዓዲ። እሳ ንእሽተይ ትኹን ቆልዓ ንእሽተይ ወሊዳ ኣላ፣ ኣዲኣ ብዓቢኡ ከዓ ኣብዚ ዓዲ ኣላ። ተረዲኹምኒ? ዕድለኛ እያ በቲ ሓደ ወገን ኣዲኣ ኣብዚ ምህላዋ። ወላ ሓደ ሰብ ዘይብለን ከ ኣለዋ ከምኡ ዘጓንፈን። ኣነ ክነግረኩም ግን ናተይ ተመክሮ ኣንኳይ ብቪድዮ መሊእኻ፣ ነቲ ሕብረተሰብ ክትነግር፣ ገሊኡ ሰብ ኣብ ጥቓኻ ዘሎ ቀጻሊ ርክብ ዘለካ፣ እቲ ኣስጋኢ ኣካይዳ ናዱ እንዳረኣኻ ክትእርሞ ከለኻ ዝሰምዕ ሰብ ኣይኮነን ኣብቲ ሕብረተሰብና ዘሎ። ዝሰምዕ ሰብ ኣይኮነን። እንዳረዳእኻዮ፣ ተጠንቀቑ፣ ተጠንቀቒ፣ ከምዚ ትግበሪ፣ ከምዚ ፍጠሪ፣ እዚ ጽባሕ ንጎ ከሕትተኪ እዩ። ኣይገብርዎን እዮም። መሊሶም ተገልቢጦም፣ ክላእ እስኺ ኸኣ ይብሉኻ። ክላእ እስኺ ኸኣ ተጋንንዮ ኢኺ ኩሉ። ክላእ እስኺ ኸኣ ገለ ይብሉኻ። ረኣይዎ። ደሓር ከኣ ግን ካብ ርሑቕ፣ I don't know፣ ኣብ ቲክቶክ ዘለዉ፣ ኣብ ቲክቶክ ናቶም ሂስትሪ፣ ከም ሂስትሪ እንዲዮም ዝልጥፍዎ። እዚ ንባዕሉ ኣስጋኢ እዩ። ወደይ ተወሲዱ ኢልካ ኣብኡ ክትዛረብ። ኣነ ዝብሎ ሞር ጽቡቕ እንዲዩ ክትገብር ሰብ ሓገዝ እንድሕር ደሊኻ፣ ህድእ ኢልካ እዝን እዝን ተጓኒፉኒ ኣሎ፣ እዝን እዝን ሕቶ ኣለኒ እንተትብል ምስ ሓሸኒ። ኣብ ክንዲ ንብዓት መሊእኻ ናይ ወድኻ ስእሊ ብኡ ክትልጥፍ፣ ጽባሕ ንኮ እቲኦም መንግስቲ ከማን እዚ ይከታተልዎ እኳ እዮም። ጽቡቕ ኣይኮነን። ወድኻ እንታይ ኣምጽኦ ኣብ ቲክቶክ? ጓልካ እንታይ ኣምጽኣ ኣብ ቲክቶክ? ጽባሕ ንኮ ኸኣ ካልኦት ክጥምቱ፣ ናትካ ሂስትሪ ፈሊጦም ከኣ ነቲ ቆልዓ፣ ክፉእ ሕሊፉ ኢሎም ተዳሂሉ ኣሎ ድሮ ኢሎም ገለ እንድሕር ገይሮሞ ፅባሕ ንኮ ፅቡቅ ትብልዎ። ከምኡ ክንሓስብ ኣለና። እዚ ሶሻል ሜድያ ንሕና በይንና ጥራይ ኣይኮናን ዘለና። ከምዚ ሓደ ህድሞ ኣይኮነን ንእሽተይ ብሓንሳብ ኮፍ ኢልካ ትዕልሎ። ሶሻል ሜድያ ባዕሉ ንባዕሉ ብዙሕ ጠንቂ ኣለዎ። ከምዚ ቅድሚ ሕጂ ዝበልኩኹም ገሊኦም ንሕና ሆሊደይ ንኸይድ ኣለና፣ ኣርባዕተ ሰሙን ኣብ ከምዚ ዓዲ ኣለና ገለ ኢሎም ባዕሎም ዘርጊሖሞ። ንመን ሓቢሮሞ? ንሰረቕቲ ሓቢሮሞ። ንሰረቕቲ ሓቢሮሞ። ሰረቕቲ ሓቢሮም ከዓ ከይዶም ሰሪቖሞ። ተረዲኹምኒ? ገዝኦም እንዳወፁ፣ ገዝኦም እንዳርእዩ፣ ናበይ ዓዲ ከም ዝገሹ፣ ንክንደይ ከም ዝገሹ፣ ገዝኦም ጥርሑ ፀኒሕዎም ምስ መፁ። ከምዚ መዓት ኬስስ ኣሎ። እዚ ሕጂ ዝቐለለ እየ ዝነግረኩም፣ ዘየሰንብድ። ደሓን ኣቕሓ ጥራይ እዮም ሰሪቖም፣ ወርቂ ጥራይ እዮም ሰሪቖም፣ ቪላ ሙሉእ ኣቑሑት ወሲዶሞ። ባዕልኻ እንታይ ኣምፅኦ እቲ ናትካ ፕራይቨት ህይወት ኣብዚ ተውፅኦ? ናትካ ጥራይ ዘይኮነስ ስለምንታይ ንወድኻ ንጓልካ ትልክሞ ኣለኻ? እዚኢታት ከ ኣተሓሳሲብና ዶ ይፈልጥ? እቲ ሕብረተሰብ ከ እቲአን ዝወፃኽን ሓጊዝክን ዶ? ብጀካ ላይክ፣ ብጀካ ኣጆኺ፣ ብጀካ ኦኬ ኣጆኺ፣ ኣምላኽ ምሳኺ ይኹን ኮመንት፣ ብጀካ እዚ ኮመንት ካልእ ረኺብኪ ዶ? ማንም ዝተፈትሖ ብቲክቶክ ሽግር የለን ኣይመስለንን። ስለዚ እቲ መልእኽቲ ክትሰዶ ሓገዝ ኣድልኒ ኣሎ፣ ከምዝን ከምዝን ኮይነ እንታይ ተማኽሩኒ ክትብል ፅቡቕ ይብሎ። እቲ ስእልታት ናይ ቆልዓ ግን ይትረፍ ይብላ ኣነ። ተረዲኹምኒ? መን እዩ ከተሓጊዙ በዚ ሶሻል ሜድያ? ብጀካ ደሓር መሊሱ ዝበኽየሉ መገዲ ወይ ዝገደደ ዘርእዮ መገዲ ወይ መጋነኒ ንርኢ ደሓር ከዓኒ። ኩሉ ርኢና ኢና ኣብቲ ሕብረተሰብና። እዚኣ ከዓ ዘይትርድኣኒ ኣላ። ስለዚ I don't know፣ እንድዒ ብዙሕ እንድዩ እቲ ኣርእስትታት ናትና። ኣነ ክንደይ ሻብ ኢለኩም እየ። ሓቀኛ እንተንኸውን ከም ሕብረተሰብ ማሕበራት ፈጢርና በብናቱ ኣርእስቲ ክንፈትሖ ምስ ፈትና። ኣነ ከም ሰብ ግን ከምኡ ክገብር ኣይክእልን እየ። እቲ ኣፍልጦ ይሃልወኒ እምበር ናይ ሙሉእ ሃገር ሽግር ከዓ ናትና ዘይውዳእ ከቢድ እዩ ንዓይ። ስለዚ ብመለክዒ ቪድዮ ይሰደልኩም ኣለኹ። ቀደም ኣብ ቲክቶክ ክንደይ ሰዓታት የጥፍእ ነይረ፣ ጸሊአ እዮ። ብዝተፈላለየ ምኽንያት ኣብኡ ክብረትካ ትቕስእን፣ ይደፍሩኻ፣ ይጽሕፉልካ። I don't know፣ ናይን ቫኹም ስለምንታይ? ጽቡቕ ክስታይ ኣይኮነን፣ ቶክሲክ ቦታ እዩ እሱ። ያ ኣብቲ ሓይሊ ዘለኒ፣ ግዜ ዘለኒ ክኣቱ ይኽእል እየ። ግዜ ግን ከማን ኣይፍቅደለይን እዩ። ሕጂ ብዚ እዋን እዚ ግዜ ናተይ ኣይፍቅደለን እዩ። ኣብቲ ግዜ እቲ ከማን ግዜ ረኺበ ኣይኮንኩን፣ ግን እስከ ነቲ ሕብረተሰብ ዶ ዓቢ ቅያር ዘምጻሉ መገዲ ይኸውን ኢለ፣ ግን ወላ ሓደ ይረኸብኩሉን። ኣነ ይረኸብኩሉ፣ እቲ ሕብረተሰብ ከዓ ሓደ ክልተ ሰባት እቲ ዘድልዮም ወሲዶም ከዓ ቻው ኣይፈልጡኻን እዮም ድሕሪኡ። እዚ ከዓ ኣሎ። ተረዲኹምኒ? ስለዚ ከቢድ እዩ። I don't know። እንድዒ ዝሓስብካዮ ከምቲ ትሓስቦስ ኣይኮነልካን እዩ። እቲ ናትና ኮምፕሌክስ እዩ፣ እቲ ናትና ሕብረተሰብ ከምዚ ስትሬት ፎርወርድ ኣይኮነን ኩሉ። ኣነ ከምቲ ናተይ ማለት ሕብረተሰብ ክብል ከለኹ እቲ ዘጓነፈኒ ናተይ እምበር ሙሉእ ሕብረተሰብ ክዛረብ ኣይክእልን እየ። By the way፣ እዚኣ ከዓ ኣብቲ ኣዘራርባ ጌጋ ትህልወኒ። ካልእ ከዓኒ ከም ሓሳብ እዚ ሕጂ ዝምድቦ ዘለኹ ወይ ሰሪዐዮ ዘለኹ ወርክሾፕ ኣለና። እቲኦም ተገዳስነት ናይ ዕብየት፣ ናይ ውልቀ ዕብየት፣ ናይ ስራሕ፣ ናይ ፋይናንሽል ወይ ናይ ጥዕና እቲ ቪድዮታተይ ትፈልጥዎ ኢኹም። ጽቡቕ ምኽሪ እያ ትህብ እዚኣ፣ እዚኣስ ብቕዕቲ እያ፣ እዚኣስ ይኣምና እየ ወይ እዚስ ፈቲሸየ እሞ ጠቒምኒ እዩ። ዝኾነ ማለት ናትኩም፣ ናተይ ስእልስ ኣለኩም። ኣነ ሕጂ ድሮ 3 ዓመት እየ ገይረ መሊሰ ንዓኹም ፕሩፍ ዝገብረልኩም መገዲ የለን። ከምዚ ምስክር ዘድልየኒ ሰብ ኣይኮንኩን። በርከ እቲ ትሰርሖ እዩ ዝምስክረልካ ወይ ከምዝን ከምዝን እየ ክብለኩም ኣድላይ ኣይኮነን። So እቲኦም ተገዳስነት ዘለኩም ድሮ ኣለዉ፣ መዓስ ኢኺ ትጅምርዮ ዝብሉኒ። ኣብዚ ቀረባ ግዜ ክንጅምሮ ኢና። እቲኦም ተገዳስነት ዘለኩም እቲኣ ቢኮን ወይ ኣብኡ ሽምኩም ስደዱለይ ወይ ድማ ኣብቲ ኤሪጎ ኢንቨስት ጠውቕዋ። እቲ ኣብ ዋትስኣፕ ሊንክ ኣብኡ የራኽበና። ሽዑ ክሓተኩም እየ እንታይ ኣዞ ክትምዝገብ እንድሕር ደሊኻ ማለት እዩ። ሽዑኡ ኣብዚ ቀረባ ግዜ ብፕራይቨት መገዲ ኢና ንረኽቦ። ኣብዚ ሶሻል ሚድያ ትረኽቦን ኢኹም እሱኢታት ማለት እዩ። ኣብኡ ሽዑኡ እቲ ዝተመዝገበ እቲ ዘዳለኽዎ ትምህርቲ ክረክብ እዩ። እቲ ትምህርቲ ከዓ ከምዚ ዝብለኩም ዘለኹ ናይ ዕብየት፣ ውልቃዊ ዕብየትን ናይ ፋይናንሽል ዕብየትን እዩ። ስቶክ ማርከት ድዩ፣ ወርቂ ድዩ፣ ብሩር ድዩ፣ ብዛዕባ ኩሉ ርድኢት ክህበኩም እየ። እቲ ገንዘብ ትኸፍሎ ኣብኡ ኣብ ውሱን ንበሎ እንተበዝሐ 3 ወርሒ ክምለሰካ ይኽእል እዩ ማለት እዩ። እቲ ትኸፍሎ እሱ ጥራይ ዘይኮነ ከዓኒ ብቐረጽ ናትካ Steuererklärung ትገብር እንድሕር ኮንካ ብኡ ኸማን ይምለሰልካ እዩ። ስለዚ ኢንቨስትመንት ኣብ ውሽጥኻ ኣብ ናትካ ህይወት እንድሕር ጌርካ እቲ ዝበለጸ ኢንቨስትመንት እዩ። እዚ ኸዓ ከም ዝጠቕመኩም ርግጸኛ እየ። ድሮ ሰባት ከዓኒ ብዘይ ገንዘብ ዝጀመርክዎ ኣሎ፣ እሳቶም ከዓ ውፅኢቱ ረኺቦምሉ ኣለዉ። መታን ምስክር ንዓይ ክህልወኒ ኸማን እስከዚ ዝሓስቡ ኸ እምበር ከ ይሰርሕ ድዩ ይርድኦም ድዩ ኢለ፣ ገሊኦም ሰባት ድሮ ብዘይ ክፍሊት ማለት እዩ ሓጊዘዮም ኣለኹ። እቲ ትምህርትታት ሂበዮም ኣለኹ፣ ብፕራይቨት መገዲ ሶ ይጥቀምሉ ኸ ኣለዉ፣ ኤንድ ተዓዊቶምሉ ኸ ኣለዉ። እሳቶም ከዓ ኣብ ዝቐረባ ግዜ፣ ከምፅኦ እየ። ሓደ ሰብ ድሮ ተዛሪቡ ነይሩ፣ ክልተ ተዛሪቦም እዮም። ከይሓትትክዎም ኣጋጣሚ ብቲክቶክ ከለኹ እሳቶም እዮም ካብቲኦም ሰባት ዝብለኩም ዘለኹ። ካልኦት ከዓ፣ ኣብ መጻኢ ክመጹ ተስፋ ይገብር። ኣብ ቲክቶክ ላይፍ እንተወፂአ ክሓቶም እየ። እስከ ትደሊ ዶኒ ኣብዚ ምስክር ክትህብ ክብሎም እየ። ግን ብዘይ ብኡ ክንጅምሮ ኢና። ኦልሬዲ እቲኦም ክልተ ኣለዉ ማለት እዩ። ሰሰናይ ትምነልኩም። የቐኒየለይ ክሳብ ሕጂ ምሳይ ምጽናሕኩም። ኩሉ ርእይቶ ናትኩም ኣብዚ ዝብሎ ዘለኹ ከዓ እንተትህቡኒ ደስ ምስ በለኒ። Thank you. Bye.